سلام كورات تخزلتي ولا تي في channel أبز لهم عز سلام تنايب صحونا بلنا أب زحلفة أب زجمرنا وناي بودكاست برنامجنا ويدما مدبنا حدا تحسوا قريبنا نيرنا نلوم دما كلاي كفال حيزنا قريبنا لنا أفت زحلفة زنبرة أرستنا بزعبة ناي سب حدر سب أيدو أنت زموا ويدما سبيتي يحيش زبل أرستجيرنا على كيدنا نيرنا مسكل تعدمات نلوم دما كلاي كفال حيزنا قريبنا لنا نايلومي أرستنا كمتي أب مودات أنا قدما يكفال زحبركو زعبا حدار زدس استحستو ويدما زعبا حدار كنزاتينا مديبنا زلنا تارست دما حدار يدلديو أيدلن بزبل أرستينا ناب كتعقز وزخده على الكنكايد كتكاتاتلونا دقيمة بخبرون دعدمكو كم توترو زحبركم هانا تريتوتات مزهلوكم أب كومنت كتسفروا لنا نتلابخو ناب علالنا كنساقرينا مجمرتان قاعد حن مزاقم كورات عدمات أزيزة مسكنوكم نزاق زيزي أزهبكم نامو نايلوم أرستنا حدار يدلديو أيدلنيو بزبلينا كنعلل مو بمن كنجمر كمي يا زارست كمي تريوه حدار يدلديو أيدلن حدار أقداسي ديو أيكون يتحطو أوكي حدار أقداسيو أقداسون ترايزي كونس أقداسن فرق اليون عنا أزيو ترير مرقت خايزة لني حدار أقداسي ديو أيكونن أبزبل أرست مالتيو حدار كجمر كله كاب دليتاتي بقس كاب دليتاتي جمر انت عينت دليتات علو سب بعابيو سب أيكونه سبيتي انت عينت دليتات علو سمعتاو دليتات علو ايموشنال نيدس علو فيزيكال نيدس علو سقاو دليتات علو منفساو دليتات علو سايكولوجيكال دليتات علو أجي نزين دليتات زي انسي اتمال علو ويدما زمال ألا سب سلازة قدسا ويدما سلازة قدسو كلتا سبعين سبيتن بحادة خوينو هيوت كمرحو هابت خخعبتو قلعو خولدو كابوم حليفوم سي محبر سب كفترو أقداسيو كال قصالنا تبهالالو حدا سب محبر سب قصلالو سب كقصل زي كل نيرو تزخون قدم وي كم امنتنا مالتي ادم يلو زامن اب ادم هبي يلو زامن اب هبي تاريخنا متودأ نيرو ازو كله نمصو زلنا نا هيوت داينامكس حدار سلازلو يو داينامكس دخون دلو نعب زلنا نفر زلنا تكنولوجي زمت زلو معبالنا حسب زلنا عمدر كوتاس كنغبرو زلنا نجر كنغبر زلنا وانا مخنياتو قصالنتنا متى نخنو حسيو قصالنت اقداسي ديو ايكونن اب حتو خنئتو اي يا يبلنا مخنياتهم سباتينا تنفلط ازا مدريا بقى تودي ازيا زلاتنا تازلاتنا تنفاس تازلاتنا هيوت زيا نريا زلنا اب اينا اكت خنغبر زلنا اجي اتي بارت اوف نايتي نا هيوتنا اكشن سباين تخونكا مس سبيت تጻሚድካ هيوت ممرح سبيت تخويناها مس سباي تጻሚዳ هيوت ناي ممرح دليتات يجي كاب دليتاتينا نبقس مالك ادلدو هو مانم سب زي كحدو حقي كل سب يدليو سباي كونه سبيت يدليو سبيت خونها سباي تدليا اجي كاب نيدس اندحر تبقيسناس ادارس تخويني ما اقداستيكو انت تدلي مالسي سوري تدلي تبلو زلاسي ونابسل استنا بربعه مقيللكا سمعيتاو دليتات عليكا سغاو دليتات عليكا منفساو دليتات عليكا انا تكردا كزحتو ابدليتات تمصيخا و سباي سبيت تدليو سبيتخا سباي تدليخا تدليت كاليو حدركا كاليو معناتو سباي كافتا سبيت تدليو وكاتا سبيت كافتا سباي تدليو زي كونت تاع حتوي نتصدق تكون مثلا حدر يدلدو ايدل دليتات كابوتو انكلو دليتات ناي كلتيوم ابوتو انكلو حدر يدلدو ايدلن زي تا كتملس دله هو مالتي انت ملسيك انت يا مسلكي حدر يدليو ات مخنيات حدر زدليلو دما نحنا هغوافات سلازلنا ات حدر زبال ነገር نحغوافات ناس كملالنايو انت عينت هغوافات يزلنا سغاو هغوافا لنا منفساو هغوافا لنا ايموشنال سمعيتاو هغوافات لنا اجنزا هغوافات كنملو اندحر كويناسي حدر زبال انستيتيوشن ወይ ድማ ትካል
የለና እዩ ንኹሉ ማለት እዩ እዩ። ዘጠቃልሎ ሓዳር ንኹሉ የጠቃልል ኣብ ውሽጡ እዩ ዘሎ ኩሉ ትብለና Yes. ኣለካ ማለት እዩ እዋ ኣርኩኻ ታይዲ ስቂለ እንዲ ክሰምዕ ፀኒሕ ቁርብ ተቃውሞ እንዲ ዘለኒ ብዚ ኣነ ብመሰረቱ እቲ ሓዳር ዝበሃል ኢንስቲቱሽን በሎ ትካል ንበሎ ኦፍ ኮርስ ብፍላይ ምዝ ኣብ ዝሕጂ ዘሎ እዋን ኣብ ሰዓት እዚ ኣድላይ ኮይኑ ኣይስማዕንን ልክዕ ብርሂን እንታይ ክብል ፀኒሑ እቲ ኒድስ ስለ ዘሎ ክትማላ ኣለካ ገለ ዝበሃል ዘረባታት ኣሎ ኣብኡ ኣነ እኳ ከምዚ ምቁሻሽ ገለ ከይመስል እምበር ብውሽተይ ክስሓቅ የፀኒሕ ኣብዚ ሰዓት እዚ ኣነ ክሪኦ ከለኹ እቲ ፐርሰናል ኒድስ ኣይኮናን ወይ ሓዳር ክትኣቱ ከለካ እቲ ኢሞሽናል ኒድስ ፐርሰናል ኒድስ ናትና ዘይኮና ናይቲ ሕብረተሰብ ኢና ነማልእ ከምዚ ተገዳድነት እዩ ወይ ከዓ ናይቲ ሕብረተሰብ ዝጠልቦ ነገር ንክትገብር ኢልካ ኢኻ ትገብር ማለት እዩ እዛስ ዋይ ናይ ሎሚ ሓዳር ክንሪኦ ከለና ከምዚ ዋላ ብጆክ ነገር ከተዕሎ ከለኻስ ብልምዲ ሓማውቲ ኣብ ሓሙስ እዩ ዝበዓል ምሽ ሰንበት ተመሪዕኻሲ ሓማውቲ ከም ደርክቡ ደሎ ናይ ሎሚ ሓዳርኩ ሓማውቲ ተርክብኛ ናፍትሕ ማለት ከሪ ወይ ተርክቦኒ ኢኻ ሓማውቲ ዝተርክበካ ሓሙስ ኣይተርክባኒ ኢኻ ዳርጋ ርበዝሕ ዋላ ብቁፅሪ ክትሪኦ ከለካ ገለ ማለት እዩ ሕጂ እንታይ እዩ እቲ ኢሞሽናል ኒድስ ዶ እቲ ዝኾነ ዓይነት ኒድስ ንበሎ እቲ ሃጓፋት ዘለና ክብሎ ፀንሐ ብርሂንሲ ናትና ፐርሰናል ኒድስ ናትና ፐርሰናል ኢሞሽናል ኒድስ ኣይኮናን ተፅዕኖ ኣሎ እቲ ሓዳርሲ ሓደ ከምዚ ከቢድ ክስታ እዩ ከቢድ ኣይዶኖቶም ከምኡ ገይሮም ነዚ ትካል እዚ ዘቆሞ ገለ ክቆም ከሎ ገለ መለሲ ብዙሕ ክስታይ ኣሎ ክብደት ኣሎ ኣብ ሰዓት እዚ ነዚ ዘለና ሃጓፋት ንሕና በትናትና ድሌትን በትናትና ኢሞሽናል ስሚ ነቲ ዘለና ሃጓፋት ክንመልኦ ብናትና ድሌት እቲ ፐርሰናል ድሌት ዝበሃል የለን ሎሚ እሱ ስለ ዘሎ ኢኻ ብዙሕ ሳዕቤናት ዘለዎ ተሓዳር ዝበሃል ማለት እዩ ሽዑ ካብቲ ጥቕሙ እንታይ እዩ ጉድኣቱ በዝሕካ ኣብ ፍትሕ ትኸይድ ዶ ነቶም ውልድካ ካልእ ፅልዋት ክኾኖም ዶ ብዙሕ ናቱ ሳዕቤናት ሒዙ ይመፅእ ሕጂ ኣብኡ እንታይ ኦፖስ ገብሮ ደለ እቲ ፐርሰናል ኢሞሽናል ኒድስ ገለ ዝበሃል ናትና ኣይኮነን ነቲ ሕብረተሰብ ዝደልዩ ሎሚ ኮቲ ኣብ ነፍሲ ወከፍ ገዛ ክንፈልጦ ኢና ከምዚ ኣዲኻ ተመርዖ ትብለካ ፀቕጢ ኣታት ክስታይ ከዓ ገለ ከይብሉና ገለገለ የለን እቲ ሓዳር ክትገብሮ ስለ ዘለካ ኣብኡ ክትኮኖ ስለ ዘለካ እምበር ኣድላይነቱ ጠቕላላ ኢና ደይርድአኒ ማለት እዩ ምናልባት ካልእ ነዚ ሓዳር ዝበሃል ኢንስቲቱሽን ንዑ ተኪኡ ነቲ ናትካ ኢሞሽናል ተረዲኡካ ተኣትዎ ካልእ ነቲ መርዓ ዝብል ወይ ሓዳር ዝብል ቀይሩ ብካልእ መልክዑ እንተመፅዩ ኮርስ ኣብኡ ክንዛረብ ኢና ማለት ሕጂ ግን እቲ ፐርሰናል ኢሞሽናል ኒድስ ናትና ኣይኮነን ነቲ ሕብረተሰብ ንዑ ኢልና ኢና ንገብሮ ማለት እዩ ሶር ብዚኣ ኦፐስ ገብረከ እሳያታ ናተይ ስለዚ ታናትካ ንፅርቲ መርገፅካ እንታይ ትኸውን ኣላ ኣይድልን ሓዳር ንነፍስና ኢልና ወይ ነቲ ፐርሰናል ድሌታትና ኢልና ደይኮናስ ንሕብረተሰብና ክንብል ኢና ሓዳር ንገብር እሞ ኤግዛክትሊ ከምኡ ስለ ዘሎ ተሰምዒት ኣብዚ እዋን እዚ ክሳብ ከምኡ ዓይነት ስምዒት ዝመፅእ እዚ ሕጂ ዘሎ ሓዳር ኣድላይ ይኮነን ስለዚ ጌጋ ረዲት ሒዙ ሰብ ኣብ ሓዳር ዝኣቱ ዘሎ እዩ ሓሳብካ 100% ሳልሳይ ዓርኩኻ ሕጂ ሓሳብካ ከመይ ይመስል ተራስ ኢልካ ኦኬ ሕጂ እንታይ እያ ተሕቶሲ የድል ዶ ኣይድልን ገለ ሓዳር የድል ዶ ኣይድልን በርቲ ዓደ ሕጂ ኣነ እንታይ ዝብል የድሊ ማለት እንታይ እዩ ኩሎም ዝተማህዙ ነገራት የድልዩ ስለ ዝኾኑ እዮም ተማሂዞም ቦቶም ላይን ኩሎም ዝተማህዙ ስለ ዘድለይዎ ንሰብ እዮም ተማሂዞም ሕጂ እንታይ ዘድልዮ ብርሂን እንታይ ክብል ፀኒሑ ሓደ ሳይኮሎጂካል ኒድ ኣለዎ ኢሞሽናል ኒድ ኣለዎ እዚ እንግሊሽ እንዲሆም ገለ እንታይ ከም ትርጉሞ ይጠፋእካ ብትግርኛ ናይ ስምዒት ድሌት ኣለዎ ክነፍክሶ ማለት እዩ ጃርገን ዝብሎ እንፀገም ናይ ስምዒት እንታይ ማለት እዩ ሴክሹዋል ስጋዊ ናይ ስጋዊ ርክባት ገድምታት ድሌት ኣለዎ ካልእ እንታይ ኢልካ ናይ ሓሳባት ድሌት ኣለዎ ሕጂ ትቐንዲ ኣብዚ እንታይ እዩ እንታይ ክሓትታነ ማለት እዩ ሓደ ስጋዊ ድሌት እንተለዎስ ንምንታይ ሓዳር ዘድልዮ ብሓዳር ድዩ ዝምለስ ከም ዝርዳእኒ ብሓዳር ኣይምለስን እዩ ከመን ስጋዊ ድሌትካ ብጣዕሚ ተስተማቕረሉስ ሓዳር ተደይ ጌርካ እዩ እዚ ቦቶም ላይ ሕጂ ኣነ ምስ 10 ተኸይድ ደስ ብለና ምስ ሓንትስ ስለምንታይ እያ ተኸይድ ነዚ ንዓኻ ረፊድ ትገብረካ ደለኹ
ماسي يبدو هي زلو خنت حساباتك سلازي حدار تسمعيتاو زبالكايو فروسيو ماسي سمعيتاوي دليتات نخن انجيج انتاي دبال نخن وطسي حداري اسرنا ذا امبر يحجزناني منياتو بوتوم لاين انيمالسينا انساتاتينا سلازي تي فلاي ود تبعتاي تناتو سغاو دليتات بحنت غال وداونا ايكونن زو كله صقمات مصي دلون كاو زمصيو زموت توغل زبال اغبدو زي اب عدنا تفلدو بنفسي زبلانستي كاب زبغساير ماتي نصات زون حضرت زيلو بنفسي بلان لومي كيروس دساي بلان صباح غبرتن سايدس أفتح محبراو دليتات زبولو لازم تحضر صقم فترالو مالتي سمعيتاوي يو جي حنت زي سمعيت فروستيلنايو نابين كيدنا شو محبراو دليتات بهالمو بمسرتون ترجم ألبوم ديو انتايو دخناتيو مبغسيو دخنات كانتايو تمرعاو مو بركخ توطي خبلخ بركخ امخا طيل تمصلكا اكوخا حنتي جمل بكا غزات هدمو سرحلكا وفراغيروم بركوصينايو وبلو غراتو بوخا قطباوي شنخيو امبر ولا حنت انتساري بلون مستي وات مستقله دخنت زوم صويو سلازي اذا محبراو قديتا غير كله بركو وطيو كبال كله تسب حاجزيو يحجز قطباوي حاجزات اللو بنفيت طيب ولا بزم العالمكم اليوم تتمرع اخا خمزون بكاينا قلمتات يبلو خمات ولا صدرخا تمرعوا مو نحجزكا حج قطباوي حاجز اللو قال استفلي نيد ازلوي مثلا بقطبا تدليل كاسي محبر ود محبر تدليكا ونا يكون كان محبر بمسرته ناي سنفات اندي محبر تجمير كاكو سنف انديها قطبا تلكاون محبر ايد لكاني ودابسي حدا تشمي دخام ايو دخام سلازلك يا خات ودبت محبر هاغر تخون قلمتا تخون سلازي كلتيان زين كودقني غيرتا قال انتايو سلسيكا قصالنت نايتي ولدو قصالنت ناي ولدو قصالنت ناي ولدو هيومن كاين كقصلالو زبلمني تايبال فطرت ناي سبسي كقصلالو زبلمني فوسيتسو اوكي بايبل مركز تغيرنا ذا مريت ملؤ اخبلنا ملآن خلينا قالوا حتى جنسي فطرت ناي سب كقصلالو ما هو دير ستات ماسي من يخم زبل ويمن من يخم تي يونيفرس مش ما يقدسلناني تادماس برين ولد اي تولد اقدشوني ولا انا فقط اقدشوني من اذا قدشو دول فطرت سب كقصل اجي قرب قفح الناس اللي زلنا نمبر بايبل وي قرآن مسرت تغيرنا اسخولد املاخ انديخا كمزي لكالو تقسخ اندي اغلخ تبلني خا كي تتصبن ناسا امبر بايبل كان تتزراريبنا كلنا كنمولو مريت كوميشي بنازلو كبحالي تحتو كن تا فيلوسوفيكال كويستشن كن فطرت سب كقصلسي منيو خم يلوو اوكي منيو خمي ترغاغص لي نزي حغوس وزحو عالمي تلكني كترغاغص لي على حغوس يبزح 300 700 حغوسيو تلكني مسخا قالك نبلينا مالتي بوش تخردا نخلو غنانه كاب حغوسو اتناتو بين تاي كانزو يبزح شاقولوت الله وسه حجي تتصراري ملس تبول خان برهين مالتي كابزن اتريفلكات تخوينه بزن مخنيات ابنا عركوها انت ريت لك وا عركوها انت يلو فطيمه يدغفوني ازون بعلو دغف يكون انتي مالتي دغف زي يكون دق سبات اب كل تشح قلمتات بي سي مجمرتا بحنسا مخن قدمين يرخون خلندي اب كل تشح بي سي قال نتي مرعاز بحال قداماي مرعاز ولوس اب كل تشح بي سي تخايدو قال يمدلو شيفا ان قلمتات كلت 77 فلما غزي بوقعي تمرعيوم زبولومس ام مسوبوتاميا قلمتات عراق دلو هجماتي قدامي تمرع قلمتات تبالسه شيفا ان كاساكي قلمتات تبالو امري امم مسوبوتاميا تناي قدم ميدل ايست مالتي اجي كاب جمير 14 عام غيرنا لنا انتلنا ممرعاو زبالسي سلامنتايو استخاجا ايدلن اركو جا ايدلن انت ماتيو زيد اللي ايفطرنيتي تحبرتسب غنا اجي كلتي انكي غاچوا انتي كوينيو خو خغبر فتينو سبسي انت كوينيو
ሪዘርቭ እንታይ ከዕቀብ ፈቲኑ ኢልካ ትሓትት ኣለካ እጂ ባህሊ እንዲትመራ ባህሊ ናይ ስልጣነ ምልክት እዩ እዛ ገዛሲ ስልጣነ እያ ዲሲፕሊን ናይ ስልጣነ ምልክት እዩ ምክንያቱ እንስሳ ዲሲፕሊን የብሉ ስለዚ ካብ ምስ እስራ ተውፅኦ እቲ ስምዒትካ ምስ ሓንቲ ስከፈትን ዲሲፕሊን እዩ ምስ ሓንቲሲ ፈትኖ እዩ ትቕርፂ ተረዲእካ ኣሎ ምስ ሓንቲስ ፈትን ዲሲፕሊን ግበር ስኻስ ህበይ ኣይኮንካን ወይ ኣንበሳ ኣይኮንካን ፈትኖ እጂ ዲሲፕሊን ወይ ባህሊ ዲሲፕሊን ባህሊ ማለት ዲሲፕሊን ማለት እዩ ዳርጋ ኣዝዩ ዝቐረበ እዩ ስለዚ እዚ ናይ ንቕሓት ምልክት እዩ ናይ ስልጣነ ምልክት እዩ ነዚ ናይ ስልጣነ ምልክት እጂ ኣይድልን እንተልካኒ እንድሕሪት ኢኻ ትመልሰኒ ዘለኻ ብዝተኻእለ መጠን መርዓ ምግባር ዲሲፕሊን ከም ትገብር ይገብረካ ማለት እዩ ተቆፃፀሮ ነቲ ስምዒታዊ ፀገምካ ምስ ሓንቲ ውፃዮ እምነት ዞም ፎከስቲ ነገራት እምነት ምልክት ናይ ስልጣነ እዩ እንስሳታት ኣይኣምኑን እዮም ኣይእመኑን እዮም ምናልባት ከልቢ ዝሓሸ ክኸውን ትኽእል እምነት ዝበሃል እጂ ምልክት ናይ ስልጣነ እዩ እንታይ ትብሎ ኣብ ሓዳር ሎያልቲ ምልክት ናይ ስልጣነ እዩ ሕጂ ሓዳርሲ ምልክት ናይ ስልጣነ እዩ ወዲ ሰብ ካብ ዝገበሮም ብዙሓት ትካላት ሓደ ዓብ ትካል እዩ ምልክት ናይ ስልጣነ እዩ ኸ ኣብኡ እምነት ኣሎ ዲሲፕሊን ኣሎ እዞም ኩሎም ሕጂ ነፍርሶም ዘለና ምልክት እዮም ስለዚ ስኻስ ከም ሓደ ኣየድልን እዩ ኢልካ ተቕርቦ ከለኻስ ነቲ ንቕሓት ናይ ሰብ እውን ኣየድልን እዩ ገለ ኸይተስምዕ ማለት መተካእቱ እንተ ክገብር ይኽእል ሰብ ኣብ ሰዓት መተካእቱ ኣይዶኖ ናብ ገፂኡ ክትከኦ ገለ ሕቶ እዩ ግን ኣብ ገለ ደረጃ ፅቡቕ ገይሩ ምስ ነቐሐ ዝፈጠሮ ምሽ ንብል ሃገር ንብል ኣብ ራጃሎ ገለምታት ክብሉ ከለዉ ዝያዳ ዝነቕሐ ባህሊ እዩ ሃገር ገለምታት ንብሎ ንእሽተይ ተኮይኑ ኸ ንእሽተይ እዩ ንብሎ ቀቢላ እዩ ንብሎ ስለዚ ኣገዳስነት ናይ ሓዳር ነቐምጦ ግን ምልክት ናይ ሂውመን ኮንሽስነስ ናይ ስልጣነ ናይ ሰባት ምልክት እዩ እዚኣ ክትሓዝ ደልያ ምክንያቱ ሓዳር ካብ ዘሎ ስለምንታይ ሕብረተሰባት ሓዳር ተለዎ ይኽበር ስልጡን እዩ ምክንያቱ ዲሲፕሊን ኣለዎ ይኣምን ሰበይቲ ተኣምኖስ ይኣምና እቲ እምነት ዝብሎ ምሳሌ ገንዘብ ትብል ሕጂ ስኻ ገንዘብ ኣብ እምነት ተመርኮሰ እዩ ስልጣነ እዩ ገንዘብ እምበር እንታይ ዶ ትፈልጦ ኢኻ ሓደ ወረቐት ይበላ ሓንቲ ግን ብኡ ኣሚንካ ክትወራርድ ከለኻ ምልክት ናይ ስልጣነ እዩ ስለዚ እንታይ ድብል ኣለኹ እወ እጅቲ ረብሓ ክብል ከለኹስ ስልጣነ እዩ ምድሓር ኣይኮነን ምድሓር ሓዳር ዘይምግባር እዩ ነቲ ኣብ ሓዳር ኣቲኻ ትፍፅሞም ነገራት ዚኦም ኣብኡ ዘለዉ ሶፍት ቶም ኣብኡ ዘለዉ ኣገደስቲ መንፈሳውያን ሓይልታት ንሶም ምልክት ናይ ስልጣነ ናይ ወዲ ሰብ እዮም ሕጂ ኦኬ ከፍርሶም ገለቴልካ ንኻልእ ሕቶይ ግን ብውሕዱ ስልጣነ ምዃኑ ሓዳር ዝገበረ ሰብ ስልጡን ምዃኑ ካ ከረጋግፀልካ ደልየ ሕጂ ናበይ ገፁ ከይድ ካልእ ሕቶ እዩ ከይጋጨዋት ተነጥብ ናብ ትቕፅል ሕቶ ዶ ክንሰግር እሞ ሕጂ እዛ ሓዳር ወይ ከዓ ንምንታይ ሓዳር የድሊ ዶ ኣይድልን ኢልና ዘለዓልናያ ናብ ምንታይ ክተስግረና እያ ማለት እዩ ናብዚ ዘለናዮ በፂሕዎ ዘሎ ደረጃ እቲ ሓዳር ዝበሃል እቲ ትርጉሙ ወይ እቲ ኣገዳስነቱ ኣዎንታዊ ረብሓታቱ ኣብ ከመይ ኩነታት እዩ ዘሎ ኣብዚ እዋን እዚ እቲ ሕብረተሰብና ምስቲ ዘሎ ግዜ ምስቲ ዘሎ ምዕባለ ምስቲ ዘሎ ንቕሓት ነቲ ሓዳር ኣብ ርዲእቱ ብኸመይ ኣቐሚጥዎ ኣሎ ወይ ድማ ብኸመይ ሒዝዎ ኣሎ ነዚ ኸ ብኸመይ ክንገልፆ ንኽእል ራይ መጀመርታ እንታይ ክገብር መሰለኩም ነቲ ዘለዓለዎ ገለገለ ሓሳባት ኣለዎ ቁርብተለይ ስብስብ ከብሎ ኣብ ንሓደ ሕዱ ዝጋጫጩ ሓሳባት እንዲኦም ክዛረቡ ፀኒዖም እንታይ ርእሶም ስም ዓቢሎም ኣጠጠይሎም ማለት እዩ ክጅመር ከሎ ሰብ እንስሳ ኣይኮነን ሓደ ዋላ እንስሳ እውን እንድሕር ኮይኑ እቲ ናቱ ጾታዊ ዝኾነ ድሌታት ሲዝናል እዩ ዝጥቀመሉ ከም ሰብ እንስሳ ከም ድሌቱ ናብ ድሌቱ ገለ ዝኸይድ ኮይኑ ይስምዖ እንስሳ ከም ድሌቱ ናብ ድሌቱ ኣይከይድን እዩ እቲ ከማን ብጣዕሚ ብዙሓት እንስሳታት ሎያል እዮም ነቲ ናቶም ፓርትነርስ ዝተፈላለዩ እንስሳታት ኣንበሳ ንኣብነት እንደሪኻ ኣንበሳ ብፕራይድ እዩ ዝኸይድ በቃ ፕራይድ እዩ ምናልባት ኣብቲ ፕራይድ ኣብቲ ወይ ድማ ኣብቲ ጉጅለ ሓንቲ ወይ ክልተ መፃምድ ህልኦ ተወድያ እሱ ከማን ብፍቓድ እታ ጓል ኣንስተይቲ እዩ
ነቲ ክገብሮ ዘለዎ ዝገብር እምበር ካብ ፍቓታ ጓል ኣንስተይቲ ወፃኢ ኣገዲዱ ንዕይ ብሓይሊ ገለ ዝብል የለን እንስሳ ንባዕሉ ስርዓት ኣለዎ ኣገባብ ኣለዎ ኣካይዳ ኣለዎ ሲዝን ከኣለዎ ወቕት ኣለዎ ወቕታዊ ዝኾነ ዓይነት ንምንታይ ኢና ክንፈሪ ዘለና መንዩ ክንፈሪ ኢልና ገለ ዝብል ኣምላኽ እንተኢልና ኣምላኽ ንበሉ ኣምላኽ ተዘይልና ኻ ሎጂክ ንበሉ ሎጂካሊ ንሕና ከም ዝሓስብ ፍጡር ርእሲ ከም ዘለና ንነገራት ኣመዛዚና ክንከይድ ከም እንኽእል ፍጡራት ባዕልና ንባዕሉ እቲ ሎጂክ ናትና እቲ ኒድስ ዝብሎ ዘለኹ ዓንተወይ ሕጂ ከምዚ ባዕሉ ዝፍጠር ሕቶ እምበር ከምዚ ሰባት ስለ ዝኾንና ባዕሉ ዝመፅእ ሕቶታት እምበር ባዕልና ኮፍ ኢልና ቀመር ነውፃሉ ወይ ድማ ኣሃ ከምዚ ኮይድልየኒ እዩ ገለ ንብሎ ኣይኮነን በቃ መዓልትና ክበፅሕ ከሎ ወዲ 13 ዓመት ምስ ኮንካ እንታይ ዓይነት ፑበርቲ ድዩ ዝበሃል ስቴጅ ትበፅሕ ባዕሉ ይደፍኣካ ኣካላትካ ይቅየር ባዮሎጂካል ዝኾነ ለውጥታት ተምፅእ ሆርሞናል ዝኾነ ለውጥታት ተምፅእ ሽዑ ኣብ ጎንኻ ኮፍ ትብል ጓል ቀደም ኖርማል መፃወትካ ዝነበረት ሕጂ ካልእ ዘይተደለየ ዓይነት ኣትራክሽን ትፈጥረልካ ካብ ክትቀርባ ክትፈርሓ ትጅምር እዚ ከምዚ ዓይነት ነገር ባዮሎጂካሊ ባዕልና ንባዕልና ኣውቶማቲካሊ ዝመፅእ እዩና ነዚ ኣውቶማቲካሊ ባዕሉ ግሮው ዝገብር ወይ ድማ ዝዓቢ ኣይደንቲቲ መንነት መታን ንክንምልኦ ኢልና ኢና ሓዳር ዝበሃል ነገር ነምፅእ ዘለና ማለት እዩ ዝገርመኩም ሕጂ ማዕቢልና እንተኢልና ኣብዛ ምድሪ እዚ ሕጂ ኣብዚ ዘመን እዚ 21 ክፍለ ዘመን ማዕቢልና እንተኢልና እዚ ምዕቡል ዝኾነ ዘመን ካብ ኣብ ሓዳር ዝኣምኑ ድሑራት ኢልና ንሓስቦም ግና ኸነት ምዕባለና ወርወርቲ ዝኾኑ ማሕበረሰብ ይመጭ እምበሽ ኸማ ነዚ ምዕቡል ማሕበረሰብ ዘርእየና ውድቀት ናይቲ ሓዳር ኣየድልን እዩ ኢሉ ዝሓስብ ሶሳይቲ ኤውሮፓውያን ረኣይዎም ኣሜሪካን ረኣይዎም ካናዳ ምዕራባውያን ኮታ ረኣዮም ምዕራባውያን ሓዳር ኣየድልን እዩ ኣብ ዝብል ዓይነት ኮንሰፕት ምስ ኣተው ከም ሶሳይቲ ዋላ እቲ ዘለዎም ፓወር ኮ ኮላፕስ ክገብር ጀሚሩ ሓያላት ሃገራት እዮም ነዛ ምድሪ ከም ማሓድርዋ ክእሉ እዮም በቃ እዚኦም እንተመጪኦም ንሕና ብስነ ፍልጠት ኮነ ብስነ ኪነት ኮነ በቃ ተረጋጊእና ክንነብር ኢና ኢልና እናሓስብ ሰባት እምበሺ ናብ ዓዶም ምኻድ ክሳዕ ንፈርህ ሰብኣይ ምስ ሰብኣይ ክኸውን ኣለዎ ወረግ ሰብኣይ ምስ ሰብኣይ ጥራይ ዘይኮነስ ሓደ ሰብኣይ ሲ ምስ 3-4 ሰብኡት እውን ክኸውን መሰል ኣለዎ ምስ እንስሳ ሓደ ሲ ምስ ኤፍል ታወር ተመርዒ ኢሎም ከይዱስ ምስ ሓደ ሓወልትስ ሕጋዊ መርዓ ገይሩ ኤፍል ዲያ ገለ አይ ዶንት ሪሜምበር ግን ምስ ሓደ ጉኡዛዊ ነገር ከይዱስ ቃል ኪዳን ኣሲሮሎ ፕራውድሊ እንታይ ዓይነት ዝተሸርሸረ ማሕበረሰብ ኢና ክሬት ንገብር ዘለና ሓዳር ኣይድልን እዩ ብዝብል ኮንሰፕት ማለት ሓዳር ኣይድልናን ቀጻልነት ኣይድልናን ኢትስ ኦኬ ብፍላይ ውልቃው ሓሳባት እንድሕር ኮይኑ ኣብ ውልቃውነት ተርፍ ከም ማሕበረሰብ እንድሕር ኢኸያ ግን ማሕበረሰብ መንሽሙሎ ፕሮቴክትድ ክኸውን ከድልዮ እዩ ንኣብነት እንድሕር ማሕበረሰብ ዓብዩ ስልጣነ እንድሕር ማዕቢሉ ሕርሻ እንተለዎ ሓፂን ቅጥቅጥ እንተኮይኑ ጽባሕ ንጎ ነዚ ዝቅጥቅጦ ዘሎ ሓፂንን ዝሓርሶ ዘሎ ሕርሻን ፕሮቴክት ዝገብሮ ሶሳይቲ ካልእ ከድልዮ እዩ እቲ ሶሳይቲ ካብ ካልእ ኣይኮነን ዝመፅእ ካብ ውሽጡ ክወልድ ኣለዎ ክዋለድ ኣለዎ ሕጂ እቲ ኒድስ ሲ ከምዚ ማቴማቲካሊ ካልኩሌት ጌርና ነምፆ ዘይኮነስ ባዕሉ ብርእሱ ሃይማኖታዊ መንገዲ ንኸይድ ተልኩም ኒ ብሃይማኖታዊ መንገዲ ክንከይድ ንኽእል ኢና ጥርኑፍ ዝኾነ ስነ ሓሳብን ኣተሓሳስባን ኣለዎ መፅሓፍ ቅዱስ ባዕሉ ሲ እቲ ዝጠንተዎ መፅሓፍ እቲ ዝዓበየ ናይ ፍልስፍናን ናይ ማሕበረሰባውን ጋይድ መግበርን ንጥቀመሉ እዩ ዲናይ እውን ክንገብሮ ይንኽእል ኢና ብዋላ ብፀብጻብ ደረጃ እንድሕር መፅኻስ እንድሕር መፅሓፍ ቅዱስ ኢልካ ልዒልካ ንስተይ ክኸልፈካ ክውድኣዶ ዝሓሳብ ውድእ ከብላ ሞ ሽዑታትወኒ እንድሕር ኣምፂኻ ዋላ ብፀብጻብ ሲ ጊነስ ቡክ ኦፍ ወርልድ ሬከርድስ ከድካ እንተሪኢኻስ እቲ ዝዓበየ ዝተሸጠ መፅሓፍ ኣብዚ ዓለም ዝተሓትመ መፅሓፍ እሱ እዩ ከባቢ 5 ቢልዮን ስጋዕ 7 ቢልዮን መፅሓፍ ዝተሓቲሙሎ ኤቭሪ ይር 80 ሚልዮን መፅሓፍ ቅዱስ እንዳተሓትመ ይዝርግሓሉ ሕጂ ጽልው ቀሊል ዘይኮነ መፅሓፍ እዩ ክትጎስዮ ይትኽእልን ኢኻ ዋላ ሃይማኖት ኣይንበሎ ሕረ ከም ፍልስፍና ዋላ ንሓዞ ዋላ ከም ሓደ ዝተፅሓፈ ጽሑፍ ኢልና ንሓዞ ቀሊል ኣይኮነን እና ዋላ መፅሓፍ ቅዱስ ይብለና እውን ተበልናስ መፅሓፍ ቅዱስ ከም ዘድልየካ ነጊሩ እዩ ዘስምረካ ማለት እዩ ሕጂ እዚ ዝለዓል ዘሎ ኮንሰፕት ወይ ድማ ስነ ሓሳብ ሲ ኣብ ኣየር ዝተንጠልጠለ ዘይኮነ ወይ ድማ ካብቲ ወዲቕናሉ ዘለና ባይታ ዝተበገሰ ዘይኮነስ ካብቲ ኣቐዲሙ ዝመፀ ንሕና ብዘይርድኣና መንገዲ ኣብ ውሽጥና ኮድ ዝኾነ ከም ዝበልኩ ኸይ ዋላ ዩኒቨርስ ኮድ እዩ ገይሮ ኢልካ ተዛረብ ኢትስ ኦኬ ግን ኦሬዲ ኮድ እዩ ኣብ ውሽጥና እቲ ድሌታት ኢለ ዝዛረበሉ ዘለኹ ኸ ካብዚ ዓይነት ኮድ እዩ ዝብገስ ከም ዝበልኩ ፑበርቲ ክበፅሕ ከለኹ ሲ ቀደም ገዛ ዝፃወታ ዝሓቑፋ ገለ ዝነበርኩ ጓል ኣብታ ፑበርቲ ስቴጅ ምስ በፅሓኩ ክፈርሓ ይጅምር ደርፊ ኸማ ተደሪፉሉ እዩ ባዕሊ ቫንጋዲ ኣንቲ ደርፍላ እንታይ ኮይነ ፈሪሕኪ ቀደም መፃወት ሄዶ ይነበር ክንገል ስጋዕ ክንድኡ እዩ እቲ ኢፌክቱ ማለት እዩ ኣብ ሶሳይቲ ሕጂ ሱቕ ኢልና ኣይኮነን ኣብ ኣየር ሲ ሓዳር የድልየና ኣሎ ገለ ንብል ዘለና ኢትስ ኢንኮድድ ኣብ ውሽጥና እንታይ መሲልካ ክተነፅር ዘለካ ክዛረብ ከለኻ
ኣብ ኣርጊመንት እንዛረብ ዘለና ኩልና ሕጂ ንምሳሌ ሓዳር ምሽነጥ ብሎ እቲ ቅርፂና ንሕና ዲፋይን እንታይ ትበሃል ነቲ ቅርፂና ሕቶ ጌርና እያ ዘለና ነቲ ትካል ነቕምሎ ማለት ሸዓት ኣሎ ኤርትራ ትፈልጦ ቅድሚኡ ሓደ ትካል ነይሩ ፈሪሱ ማሕበር ገለምታት ፀንሕ ፈርስ ትካላት ነቕሞም ነፍርሶም ከም ኬፍ ዳሃበና ማለት እዩ ሚኒስትሪታትና ዳርጋ ኩሎም እንዳሞቱ ኸዱ ብኻልእ ትክኡ ብዓዲ ሓሎ ትክኡ ገራጃት መንግስታዊ ገራጃት ትበሃል ፀንሕ ትትክኦ ኣየስራሐና እንዳሕዳእና ንምሳሌ ሓደ ትካል ኣየስራሐን ኢንድ ኦፍ ስቶሪ ሕጂ እንታይና ንብል ዘለና ጠቕሶ ፀናሕካ ርእስታ ፅቡቅ እዩ ስቴጅ ኣለዎ ሰብ 13 ምስ በፅሐስ ቲን ምስ ኮነ ስምዒት እቶም ክልተ ሆርሞንስ ይጅምሩ ቴስቶስትሮን ኦስትሮጅን ገለምታት ዝበሃሉ ኢሎምና ራእናያ ምን ግን ስማዓካ ማለት እዩ እምበር ከምዮም ኣብ ውሽጥኩም ከምኡ ኮኑ ኢሎምና እምበር ኣይረአናን ግን ይስማዓና ማለት እዩ ዊ ፊል ሴክስ እንዲዚያ ወቶም ፃዓዱ ስለ ዘበላሽ እውን ዓይነት ነገር ካለኹ ስምዒትና ክንኣምን ኣለና ካብቲ ናቶም ዘረባታት ስማዓና ማለት እዩ 13 ዕድመ ምስ በፅሐት ብኸምኡ ኣዴታትና 13 ከምዘይ ከማኺ 13 ዕድመ ዝምርዓዋ ዝነበራ ብኸምኡ እየን ስለዚ ኣብ 40 ይውዳእ ማለት እዩ ፅቡቅ ገይረን ይውዳእ 12 ወሊደን ይውዳእ እዚ እውን ክግደፍ ዘይነበሮ ቲር እዩ ኣብ 13 ዓመት እቲ ስምዒትካ ይጅምር ነው ስለዚ እዚ ምሳኻ ፀገም የብሉን ሳይንስ እዩ ኣድማሳዊ ሓቂ እዩ ሕቶና ዘሎ ስምዒትካ ንምርዋይሲ ሓዳር ዝብል ትካል የድልየካ ድዩ ሕጂ እንታይ ለካ ነተዘፍረስናየን እታ ሴክሹዋል ነገር ዘምፃኳ ወይ ድማ ፆታዊ ነገር ዘምፃኳ ዓርኩ እንታይ ድመስልካ ኣብኣ ንኸፅብባ ኢለ ይኮንኩን ኒድስ ኣለና ኢልና ንኩሉ ብሓንሳ ክዛረበሉ ይክእልኒ ሓንቲ መዚዘልካ ከም ኣብነት እምበር ብዙሕ ዓይነት ነገር ክንዛረብ ንኽእል አንተ ይኮም ጤልካ እንድሕር ክትሓርስ ክትበልዕ እንድሕር ኮይንካ ትሓርስ ኣለካ ሓደ እቲ ንኣነ ድሌታት እዩ ናብ ሓዳር ዘእትወና ዝብል ዘምፃኹ ሓሳባት ካብኹም ወገን ክመፅእ ከሎ ትመልሲ ኣነ ክሰምዖ ከለኹ ብኸመይ ዓይነት መንገዲ ሰምዖ ኣለኹ መስለኩም ካብ ናይ ውድቀት ፍርሒ ተበጊሱ ዝመፀ መልሲ ኮይኑ ይስማዓኒ ክንወድቕ ኢና እሞ ምውዳቕናስ ዘይተረፈናስ እንታይ ገደሸና ሓዳር ንገብር እዚ ዓይነት እዩ መጀመርታ እስከ ድሌታትና እስከ ብኸመይ መንገዲ ክንማልእ ዝብል ሕቶታት ኣይኮነን ክንፋረ ንምንታይ ኣለና ንምንታይ ኢና ክንፋረ ዘድልየና እንድሕር ኢልካ ዩኒቨርሳል ሕጊ እዩ ዓለም ለኻዊ ሕጊ ምፍራይ ግደፎ ሰብ እንስሳ ዋላ እዋም ከይተረፈ ቶም ጉኡዛን ኢልና ንሓስቦም ኣብ ምፍራዮም ዲፔንድ ገይሮም ዝነብሩ ማለት እዩ ሕጂ ንስኻ ባዕልኻ ትምህዞ ወይ ድማ ትህንድሶ ጉዳይ ኣይኮነን ምፍራይ እቲ ማንነትካ ባዕሉ ብነብሱ ክፍጠር ከሎ ንኽፋረሲ እቲ ቀመማዊ ትሕዝቱስ ብኸምኡ ስለተዳለወ እዩ ክጅመር ከሎ ማለት እዚ እቲ ናይ ምፍራይ ድሌታትካ ካብቲ ናትካ ኣፈጣጥራኻ እዩ ዝብገስ ካብቲ ኣሰራርሓ ህብገስ ማለት እዩ ካልኣይ ክቕፅል ከሎ ድማ ክትነብር እንድሕር ኮይንካ ሓደ ክትበልዕ ከድልየካ እዩ ሓለዋ የድልየካ እዩ ደገፍ የድልየካ እዩ ሕጂ ክትሕሎቶ ኮይንካ ክትበልዕ ትኾንካ ክድገፍ እንድሕር ኮይንካ ንዓኻ ዝመስል ደኣ እዩ ከምኡ ክገብረልካ ዝኽእል እምበር ጓና ካብ ማንም ካብ ደገ መፅኡ ነዚ ነገር እዚ ከማልኣልካ ኣይክእልን እዩ ስለዚ ማሕበረሰብ እፈጥር ኣለኹ ወይ ድማ ሴፍ ኮይነ ተሓለየ ካብ ብዙሕ ነገር ክነብር እንድሕር ክትብል ተሓስብ እንድሕር ኣለኻ ግድን ምፍራይ ከድልየካ እዩ ስለዚ እቲ ሓዳር ካብ ፈቐዱ እንዳኸድካ ክትፋረ ናትካ ዝኾነ ኣይደንቲቲ ዘለዎ እዚኣኻ ክትርስዕ ዘይብላ ማንነት ዘለዎ ስድራ ቤት ወይ ድማ ሓለዋ ይህልወካ ማለት እዩ ኣብ ዙርያኻ ሕጂ ከምዚ ንምንታይ ኣድለየኒ ኢልካ ነቲ ባዮሎጂካል ንዝመፀ ነገር ብሎጂካል ነገር መሊስካ ኮፍ ክተብሎ ኣይትኽእልን ኢኻ ዝብል ስነ ሓሳብ ኣለኒ ማለት እዩ ካልእ ኣብዚ ግዜ እዚ ኣብዚ ወቕቲ እዚ ሓዳር ኣገዳሲ ድዩ ወይ ድማ ንሓዳር ብኸመይ ዓይነት መንገዲ ኢና ኢቫሉዌት ክንገብሮ እንድሕር ኢልና መጀመርታ ንሓበሻ ዝብል ኮሚኒቲ ወይ ድማ ሓበሻ ዝብል ማሕበረሰብ እንድሕር ኢና መዐቀኒና ናይ ሓዳር ሆሊውድ እዩ መሐቀኒና ናይ ሓዳር ናይ ሓቂ ናይ ሓዳር መዐቀኒ ይኮነን ብቲቪ ንሪኦ ብፊልም ንሪኦ ዝነገሩና ዘስምዑና ኣብ ኣመንጊጎም ዘእተውና እዩ ንሕና መዐቀኒ ሓዳር ኢልና ንሓስቦ ዘለና እምበር እቲ ሓቀኛ ናይ ሓዳር መዐቀኒ ክኸውን ዘለዎ ነገራት ኣይኮነን ኦኬ ንኣብነት ሰበይቲ እንታኾንካ ፊዮሪ ዘይምፃኻ ሌላ ትኹሪ ብኡቢላኻ ናብ ፍትሒ ትበፅሕ ሰብኣይ ፊዮሪ ምምፁን ዘይምምፁን ግን እሱ ኣብ ሓዳሩ
እሙን ምዃኑ ብቑዕ ምዃኑ መዐቀን እዩ ድዩ ኣይኮነን ግን ሳምባዲ ገለ መዐቀን ስለ ዘቐመጠላ ነቲ መዐቀነቲ ወሲዳ ነቲ ኣብ ምድሪ ኣብ ጥቓኣ ዘሎ ሕጁን ሎጂክ ከምፅኦ ነቲ ሎጂካል ተዋሂብዋ ዘሎ ሰብ ብዘይከውን ነገር ጃጅ ትገብረላ ማለት ሕጂ እቲ ፌልየርና ዘጋጥም ዘሎ ንሕና እቲ ኣመላልኣና እዩ ብዛዕባ ሓራድ ዘለና ኣረዳድኣ ብዛዕባ ሰብ ዘለና ኣረዳድኣ ብዛዕባ ሰበይቲ ዘለና ኣረዳድኣ ሰበይቲ ብዛዕባ ሰብኣይ ዘለዎም ኣረዳድኣ መወከሲና ጥዑይ ስለ ዘይኮነ መሰረቱ ጥዑይ ዘይኮነ ገዛ ክጅመር ከሎ ጥዑይ ኣይኮነን መሰረትና ጥዑይ ስለ ዘይኮነ ብዛዕባ ሓዳር ንሕና ድማ ጥዑይ ዝኾነ ኣብነታዊ ዝኾነ ሓዳር ኣብ ቅድሚ ሰብ ኣብ ቅድሚ ማሕበረሰብ ክነቐምጥ ኣይከኣልናን ማለት እዩ ሕጂ ኣይከኣልናን ማለት ግን ነቲ ኮንሰፕት ሓዳር ጌጋ ይገብሮ እዩ ማለት ኣይኮነን ኣነ ተበላሸ ብልሽውናይ እንድሕር ደኣ ንሂወተይ ኣፌክት ገይርዎ ብልሽውና እዩ ንሂወተይ ኣፌክት ገይርዎ እምበር እቲ ሂወተይ ብልሹ ስለ ዝኾነ ኣይኮነን ሂወተይ ከስተኻኽሎ ከጥዕዮ ብፅቡቕ መንገዲ ክመርሖ ምርጫ እዩ እንድሕር ደኣ ተጊሄ ኣንቶይ ዲሲፕሊን ዝብል ሓሳብ ኣልዕልካ ነርካ ብዲሲፕሊን እንድሕር ደኣ ተመሪሐ ጥዑይ ዝኾነ ኣብነታዊ ስራሕ ክሰርሕ ይኽእል እዩ ዋላ ሓዳር ኢንስቲትዩሽን ኢልካ እንተሓሲብካ ኮንትራት ኢልካ እንተሓሲብካ ኣብ ኮንትራት ኮ ክልተ ሰባት ሓደ ነገር ግበረለይ ሓደ ነገር ከዓ ከበርክተልካ እዩ ሽዑ ክንዲዚ ከዓ ትኸፍለኒ ዝብል ስምምዕ እዩ ሕጂ ሰዓቶም እንድሕር ብዲሲፕሊን እቲ ኣበርክቶን እቲ ክፍሊትን እንድሕር ብሓንሳእ ፅቡቕ ከይዶሞ እቲ ኮንትራት ጥዕዩ ይኸይድ እንድሕር ደኣ ክልቲኦም ኣብቲ ውሽጢ ኮንትራት ንረብሓ ገዛ ርእሶም ኢሎም ነገራት ዝፍትፍቱ እንተኮይኖም ግን እቲ ኮንትራት ፋሕብል እቲ ርክባቱን ፋሕብል ስለዚ ናትና ኣተሓሳስባን ዲሲፕሊንን እዩ ነቲ ሕጂ ንሪኦ ዘለና ብልሹን ጥዑይን ዝብል ኮንሰፕት ወይ ድማ ስነ ሓሳብ ዘምፃልና እምበር ኣብዚ ግዜ እዚ ብጣዕሚ ብዙሓት ኣለዉ ኣብነታውያን ዝኾኑ ሰብ ሓዳሮም ፅቡቅ ገይሮም ዝመርሑ ሂወቶም ፅቡቅ ገይሮም ክመርሑ ደቆም ፅቡቅ ገይሮም ዘዕብዩ ኣዝዮም ብዙሓት ኣለዉ ንሕና ግና እቲ ናትና ሪፈረንስ እቲ ናትና መወከሲ ትገግናዮ ትከክፍኡ ስለ ዝኾነ ሓዳር ሕማቕ እዩ ወይ ሓዳር ክፉ እዩ ናብ ዝብል መደምደምታ እንዳመርሓና ስለ ዝኾነ ጠብዚኣ ክትምላእ ዘለኹ ካ እንታይ ኣላ ወላ ንኹላትኩም ክትዝክርዎ ምስታ ሕቶ ምስታ ካልአይቲ ነጥቢ ማለት እዩ ግዴታ ዝበሃል ነገር ኣሎ ክንሰብ ምፅኣኸልካስ ግድን ሓዳር ክትገብር ኣለካ ዝብል ኣብቲ ናትና ሕብረተሰብ ከም ግዴታ ዘቐምጥዎ ነገር ኣሎ ሕጂ ክተማልኦ ወይ ክትገብሮ ስለ ዘለካ ባዕልኻ ሓሲብካ ካብ እትገብሮሲ ተገዲድካ በቲ ሕብረተሰብካ ብስድራኻ በቲ ፋሚሊ በቲ ናትካ ሬላቲቭስ ተገዲድካ ሓዳር ትገብር ከም ዘለኻ ከምኡ እዩ ዳተረዳእካ ከተኣትዎ ኮይኑ ዝስምዖ ድበዝሕ ሰብ ማለት እዩ ኣነ ክምርዖ ደለየ ኣመርዖውን እዩ ዝብል ሰብሲ ኣዝዩ ውሑድ እዩ ኣብዚ እዋን እዚ ንዓ ተመርዖ ንዓ ከም ሰብካ ምሰል ንዓ ሓዳርካ ግበር ምሳቱኻ ከምዚ እንዳበለ እዩ ሶሳይቲ ወይ ሕብረተሰብካ ዘእትወካ ሶ ነዚኣ ከዓ ምስታ ኣብዚ እዋን እዚ ሓዳር ኣብ ከመይ ኣሎ እንድያ ታሕቶ ወይ ነይራ ሶ ምስኣ ከዓ ትተሓሓዝ ኮይና ዝሰማዕት እሞ ምስተን ናትካ ፖይንት ምሳንካ እዚኣ ከዓ ከመይ ትሪያ ፅቡቕ ሕጂ ደጋጊመ ከስምረላ ዝደሊ ነጥቢ እንተላ ዝኾነ ሰብ ክደግማይ ዝኾነ ሰብ ተገዲዱ ኖት ኣብ ሓዳር ኣብ ዝኾነ ዓይነት ነገር ክኣቱ የብሉ ሰብ ብርእሱ ኣውቶማቲክ እዩ ርእሱ ዝኽኣላ ተሓሳስባ ድሌታት ገለሎ ባይ ዘ ወይ ገሊኦም ሰባት ዘፍቅርዋ ጓል ወይ ድማ ተፍቅሮ ወዲ ስለዘየላ ኣይኮነተን ኣብ ሓዳር ዘይኣቱ እቲ ፍቕሪ እቲ ስምዒታት ድሌታት ገለ ኣቦትኡ ኣሎ እንተኾነ ግና ድልውነት ንኣብነት ነታ ዘፍቅራ ጓል እቲ ዘድልየላ መታን ከማልኣላ ኣለኒ ኢሉ ሰብ ሓደ ይሓስበሉ ፅቡቕ ስራሕ ክህልወኒ ኣለዎ ፅቡቕ እቶት ክህልወኒ ኣለዎ ኣነ ንባዕለይሲ ጥዑይ ኩነተ እምሮ ክህልወኒ ኣለዎ ኢሉ ዝሓስቦ ስቴጅ ኣሎ ኣብቲ ስቴጅ ተበፂሐ ኣነ ሓዳር ክገብር ዘለኒ ኢሉ ሓስብ ማሕበረሰብ ግና ነቲ ናይ ገዛ ርእሱ ድሌታት ክብል ሕጂ ሕሰብ እዩ መጀመርታ ሰብ ካብ ድሌታቱ እዩ ክምርዖ ኢልና ምሽ ኣለና ሕጂ ግን በታ ዝሓተት ክንሕቶ ብድሌታት ካልእ ኢና ሓዳር ንገብር ዘለና ኣብናትና ሕብረተሰብ ኢና ኣብናትና ሕብረተሰብ ብድሌታት ኣቦይ ብድሌታት ኣደይ ብድሌታት ሓትነይ ወይ ብድሌታት ሓወቦይ ንምንታይ እንተልኪን ምናልባት እቲ ኣቦይ ብድኽነት ዓብዩ ምስ እንዳ ርኹባት ክዛመድሞ በቲ ዝምድንኡ ቢሉ ረባሓታት ክረክብ ደልኾ ናይ ሓዳር መዐቀን እዩ ግን እሱ ኣይኮነን ኣነ ነታ ዝደልያ እተርባሓኒ እተኺደኒ ኢለ ዝሓስባ እንተ ብስእነት እንተ ብሃብቲ ማለት እዩ ክውስን ዘለንስ በቲ ዓይነት መምዘኒታት እዩ እምበር ሳምባዲ ሓደ ሰብ ክምርዖ ኣለኒ ስለ ዝበለኒ ስለ ዘገደደኒ ወይ ድማ እቲ ኩነታት ኣገዳዲ ስለ ዝኾነ ገለ ክኸውን የብሉን ኣነ ድሉደ ቀዳመይ ሕቶ ድሉ ኣይኮንካ እንተቋርጮ ስለምንታይ እሞ ናብ ዘይተደለየ ስቃይን ቃንዛን ተኣቱ ማለት ኣይክሕዶን ኣብ ሓዳር ርእሱ ዝኽኣለ ፔይን ኣሎ እቲ ፔይን እቲ ግን እንዳተሰርሐ ዝኸይድ እዩ ትመስለካ ተረኺብካ ትሰርሖ ትኽእል ኢኻ ዘይትመስለካ እንተረኺብካ ግና
ኣይተሳርሐካን እያ መጽሓፍ ቅዱስ እንታይ ይብል መስለኩም ለባም ሰበይቲ ቤታ ትሃንጽ ዓሻግና ብገዛ ኢዳ ተፍርሶ እዩ ዝብል ሕጂ ብገዛ ኢዳ ተፍርስ ሰብ እንድሕር ዳ ኣቲኻ ትረብሕኡ ኸ ነቦኻ ነዴኻ እንድሕር ኮይኑ ስረብሓ ንኣኻ እንታይ ዜሮ ኾን ኣሎ ማለት እዩ ዓርኩ ከንታይ ሓሳብ ኣለካ ብዛ ዘለዓልና ነጥቢ ሕጂ ጽቡቕ ኣነ ኮ ብመሰረቱ ተቃዋማይ እንዲ ደለኹ ናይዚ ክስታይ ግን በዚ ክሰምዖ ጽናሕኩ ብሪን ኮ ከምዚ ማንቲለስ ዘሊላ ናብ መሬታ ዝበሃል ተረዲኡ ኣይተረድኦን ኣይፈልጥን ግን ኣብቲ መፂ ዘሎ ዛዕባ ናባይ ዝመፀ ኮይኑ ይስምዐኒ ወይ ከይተረድኦ እዩ እቲ ሓዳር ዝበሃል ትካል ድዩ ዋላ ውዕል ድዩ ገለመለ ኣድላይ ይኽብል ፀኒሑ ኣብዚ መወዳእታ እንታይ ይኽብል ፀኒሑ እቲ ሕጂ ዘለው ኣብዚ ሰዓት እዚ ዘሎ ናይ ሓዳር ኩነታት ኣድላይነቱ ክገልጽ ከሎ እንታይ ጠቂሱ ፀኒሑ ብድሌት ኣይኮነን ዝግበር ዘሎ ወይ ትናትካ ውሽጣዊ ድምፂ ሰሚዕካ ኣይኮነን ዝግበር ዘሎ ወይ እውን እቲ ነቲ ኣቦኻ ድዩ ሓቦኻ ድዩ ዝደልዮ ነገር ንዑ ንምኽባር ዝግበር ዘሎ እቲ ፖይንት ናተይ መሰረቱ እውን እሱ ነይሩ ሓዳር ከም ትካል ከም ውዕል ዝኾነ ነገር ክኸይድ እንድሕር ኮይኑ ኣብዚ ዓለም እዚ ዝኾነ ነገር ሓደ ሲስተም ክሰርሕ እንድሕር ኮይኑ ውዕል ኣድሊካ መራሕን ተመራሕን ዝበሃል ነገር የድሊካ ብዙሕ ነገር እቲ ሓዳር ዝበሃል ኣምር እውን ሓደ ውዕል እዩ ኣድላይ እዩ ከም ኣድላይ ማለት ኣብ ሰዓት እዚ ግን ጠቕላላ ኣይድልን ስለምንታይ እንድሕር ንብል ኣለና ኮይና ሓዳር ዘድልዮም ነገራት ባእታታት ኣብ ውሽጡ ብዙሕ ኣሉ ብዓለም ደረጃ ይኹን ኣፅዩና ግን ኣብቲ ሕብረተሰብና ኣምፂናዮ ስለ ዘለና ሕብረተሰብና ዝጠልቦም ጽቡቓት ይኹኑ ኦልድ ካልቸራል ኖርምስ ይኹኑ ገለ ብዘይ ገደስ ማለት እዩ ዝጠልቦም ነገራት ኣሉ ንሳቶም ኣብ ማልኢኻ ዲኻ ተኣቱ ዘለኻ እሱ ከዓ ንግደፎ እሞ እቲ ካልቸራል ነገራት የቕሬታ ኣብቲ ካልቸራል ኖርምስ ዘሎ ድሌታት ወይ ከዓ እቲ እንታይ ድበሃል ነጥብታት ከተማልኦም ዘለካ ኣብቲ ናይ ሓዳር ነገራት ብዙሕ ዘይድገፉ ነገር ኣሎ ካብ ድሌታትካ ወፃኢ ገለ ዝበሃል ነገር ኣሎ ግን ኣብ ሰዓት እዚ ንዑ ጥራይልካ ዲኻ ትገብሮ ዘለኻ ዋላ ነቲ ናይ ብሓቂ ንዓኻ ዘድሌካ ነገራት ውሽጣዊ ስምዒታትካ ቁጠባዊ ፀግዕኻ ምሻሉ ክልቴኻ ስፖዝ ኮንካ መፂኻ ኣብ ሓዳር ኣቲኻ ዝግበር ዘሎ ነገርሲ ብድሌት ድዩ ዋላ ብፀቕጢ ዓይነት እዩ ፀቕጢ ናይ ደጋዊ ፀቕጢ ማለት እዩ ካልቸር ክህሉ ክእል ክኸውን ማለት ብድሌትካ ክሳብ ዝገብሮ ዘይሃለኻ ኣየድልን ዘብለን ዘሎ ንሱ እዩ ብድሌትካ እንድሕር ዘይትገብሮ ኣለኻ እቲ ኣውትካም ኣደይን ዘብደ ደይ እንታይ ይኸውን ስትረስፉል ላይፍ ኢኻ ትሕልፍ ማለት እዩ ኣብዚ ዓለም እዚኣ ኸ 70 ክረምቲ 80 ክረምቲ እየን ዘለዋ ነዘን 70-80 ክረምቲ እንተ ደኣ ንስኻ ሳቲስፋይ ዘይትገብረሉ ኩሉ ግዜ ትግሄሉ ዓይነት ኮንትራት ተኣቱለኻ ዋይ ንምንታይ ክትፍርም ንምንታይ ኢኻ ኮንትራት ተኣትዎ ዘለኻ ማለት እዩ ምናልባት ኣዝ ኣን ኣልተርናቲቭ ግን እቲ ሓዳር ዝበሃል መልክዑ ቀይሩ ሓደ ባይታ መፂኡ ስኻ ብድሌትካ ክትገብሮ ካብ ካልእ ደጋዊ ፀቕጥታት ግደፎ እሞ እቲ ሓዳር ዝበሃል ነገር እኮ ውልቃዊ ሓርነትካ እኳ እዩ ዝገፍፍ ኣብ ሰዓት እዚ ውልቃዊ ሓርነት ውልቃዊ ዕቤት ንድሕሪት ዝጎሰስ ሓደ ትካል ኢኩ ኣብኡሲ ስኻ ንድሕሪት ክጎሰካ ናብ ዝጎሰካ ነገር ኢኻ ፈሪምካ ተኣትዎ ዘለኻ ማለት እዩ ሕጂ እንታይ ይኽብል ፀኒሑ ብርሂንሲ ብኸምኡ ብድሌታ ውሽጢ ኣይኮነን ዝግበር ዘሎ ብደጋዊ ፀቕጢ ዓይነት እዩ ደስምዕ ዘሎ እሞ ኣብ ሰዓት እዚሲ ሓዳር ከምኡ እንዳበለሲ በየናይ መልክዕ እዩ ሓዳር ኣድላይ ኮይኑ እዚኣ ክምልሰለይ ብርሂን ደስ ምበለኒ ዛሕቲ ሕጂ ንብርሂን እዚኣ ክምልሰለይ ኣሎ ግድን ኣረ እንታይ ትኾን ኣለኻ መስለካ ነቲ ኣነ ኣምፅዮ ዘለኹ ኮንሰፕት በቲ ውዱቕ ስነ ሓሳብ ኢኻ ትመዝኖ ዘለኻ መጀመርታ ኣነ ኩሉ ዝግበር ዘሎ ሓዳር ብፀቕጢ እዩ ዝግበር ዘሎ ኣይኮንኩን ትብል ዘለኹ ሓዳር ክግበር ተኮይኑ ግን ብውልቃዊ ድሌታት ክኸውን ዘለዎ እዩ ዝብል ዘሎ እቶም ፀቕጢ ዝገብሩልካ ብፀቕጢ ትምርዖ ዘለኻ ሰብ እንድሕር ኣለኻ እቶም ፀቕጢ ዝገብሩልካ ሰባት ወጊድ ክትብሎም ኣለካ ብድሌተይ ክገብር ናብ ምባል ኢኻ ትመፅእ ዘለካ ሓዳር ኣገዳሲ ዶ ኣይኮነን እዩ 4 ነጥቢ ግን ናትካ ድሌታት ታቀዳመይት ዘምፃናይ ሓሳብ ጅራ ድሌታት ኣለና ምሽ ነቲ ናትካ ድሌታት ዝምልእ ጥራይ እዩ ክኸውን ዘለዎ እንድሕር ደኣ ብፀቕጢ ካልእ ሰብ ተኣትዎ እንተለኻ ግና ክጅመር ከሎስ 10-0 ተሳዒርካ ተኣትዎ ዘለኻ ማለት መሊስልካ ድዩ እዚኣ ሕጂ ታይዳታ ክትንፅረለይ ደልየ ዘለኹ ብውልቃዊ ድሌታትካ ክሳብ ዘይኮነ ኣብ ሰዓት እዚ ኻ ብማጆሪቲ ኢና ንዛርብ እቲ ሓዳር ብጥቕሉል ምሻሎ ብሚታዊት ዋላ ብሳስቲክስ ክንዛረብ እንድሕር ኮይና ኣብ ሰዓት እዚ ዝግበር ዘሎ ዝእቶ ዘሎ ሓዳር ከምታ ዓንቶይ ዝበልኩ ሓሙሱካ ንሓማውቱካ ዘይርክብ ዘሎ ዝኸውን ዘሎ ምክንያት ብውሽጣዊ ድሌታት ይኸውን ስለ ዘየለይ ሕጂ ብሚታዊት ክንዛረብ ከለና ከምኡ እንዳኾነ ኣብ ሰዓት እዚ ሓዳር ዘድልየሉ ዘሎ ምክንያት ሲ እንታይ እዩ
እቲ ማጆሪቲ እኳ ኣነ ኣይብልን እየ ብፀቕጢ ምርሑ ሓቂ ዘረባ እምበሺ ኸማን ሕጂ ፍኑ እዩ ዘሎ ሰብ ኣብ ፌስቡክ ተረኣያ ኣብ ሶሻል ሚድያ ርእያ ገለገለ ኢልካ ኸማን ካትኣትዋ ተቐደም ቀደም ከዋንተ ትብለና ንመኣመን ኩሉ ሓቂ ዘረባ ኣብዚኣ ከዓ ንህፃረረካ ዶ ከይቅፅልካ ከለካ እዚ ብፍላይ ሶሻል ሚድያ ወይ ፍኑ እዩ ዘሎ ትብሎ ዘለካ ሲ ግዴታ ኣሎ ገደብ ናይ ግዜ ኣለዎ ናይ ሰብ ምሽ ሓዳር ገብረሉ ዝግብኦ ግዜ ቡ እንዳሓሰበ በትናቱ ኤነርጂ በትናቱ ኢኮኖሚ እንዳሓሰበ ምሽ ኸይድ ሓዳር ዘይገበረኮ ኣብ ውሽጡ ፀቕጢ ኣለዎ መን ብለሎ ብዘይገድስ ስለዘይንሪኦ ፍኑ ዋላ እንተሃለወስ ሓሳበይ ነግረካ ኣለኹ ዋላ እንተሃለወስ ምክንያት ኣለዎ ኮይኑ እዩ ትስማዓኒ ብድሌቱስ ኮይኑ ኣይስማዓንን እዩ ምክንያት ኣለዎ ግን ሂዝ ሉኪንግ ኣት ደ ሮንግ ፕሌስ ኣብ ጌጋ ቦታ እዩ ዝርኢ ዘሎ ሓዳር ሕጂ ከም ምንታይ ቀሚጥዎ ኣሎ ኮይኑ ትሰሚዕኒ ሓዳር ክገብር ኣለኒ ደስ ኢሉኒ ሓዳር ገብር ደይኮነስ ኣለኒ ግዜ ከይከደ ከሎ ኮይኑ ትስማዓኒ ብፍላይ ዝፍኑ ኮይኑሉ ዘሎ ኩነታት ናይ ሓዳር ገብር ኣለኒ ምክንያቱ ክስቶ ገይሩ እስኻ ተሪፍካ ኣለኻ ትገብር ኣለካ ግዴታ ይኮነን መስለኒ ሓዳር ምግባር ኣነ ዓይድ መስለኒ ሰውላሓን መልሰ ግዴታ ይኮነን ኣገዳሲ እዩ ኢና ንብል ዘለና ኣገዳሲ እዩ ግዴታ ይኮነን ሰብ ምርጫ ኣለዎ እዚ ፀቕጢ እዚ ድማ ዝገርመኪ ካብ ናይ ተዓባብያና ፕሮብሌም እዩ ዝመፅእ እምበር ካብና ተቐቢልካ ያለኻ ናቱ ሓሳብ ማለት እዩ ኣይተቐበልኳ ናቱ ሓሳብ ኣይተሰማማዕ ኩላን እንታይ ይብሎ ኣለኹ ግን መስለኪ በትሱ ናቱ ዘምፀለይ ስነ ሓሳብ እቲ ማጆሪቲ ብፀቕጢ ይምርዖሎ ይብለን ኣሎ ኣነ ከዓ እንታይ ይብሎ ኣለኹ መስለኪ ብፀቕጢ ክምርዖ የብሉን ሓዳር እንድሕር ከም ሓደ ኮንሰፕት እንድሕር ኣምፂናዮ እቲ ትኽክለኛ መንገዱ እሱ ክኾን የብሉን ብሰንኪ ውድቀተይን ድኻመይን ብሰንኪ ናተይ ናይ ተዓባብያ ሽግረይን ምናልባት ብሰንኪ ቅንኢ ብደገ ዝሪኦ ዘለኹ ይገብር እንተለኹ ኣብ ጌጋ ፖዚሽን እየ ዘለኹ ይስክንለኺ ኣብ ትክክለኛ ፖዚሽን ግን ይደሊ ዶ ኣይደልን የድልየኒ ዶ ኣይድልየንን ዝብል መጀመርታት ሰብ ባዕሉ መሊሱ ክመፅእ ኣሎ ሽዑ ጥዑይ ሓዳር ክመርሕ ይኽእል እዩ ዋላ ፋይት ተኾነ እውን ይፃወሮ እዩ እንድሕር ተፍቅራ ኮንካ ታጓልኮ ትፈትዋ እንድሕር ኮንካስ ትሞተላ ኢኻ ሓቀዶ ጓል ዝለኣኸቶስ ደገ ንጉስ ኣይፈርሕን ይልቂ ስለዘፍቅራ እዩ እምበር ጓል ስለዝኾነ ጥራይ እውን ኣይኮነን እጅስ ትሞተላ ኢኻ ግደፎ ስቃይን ቃንዛን ማለት እዩ እቲ ፀቕጢ ንብሎ ዘለና ግናት ማጆሪቲ ንብሎ ዘለናስ ምናልባት እቲ ኣርእስቲ ከይ ዳይቨርት ከይ ትኾነና እምበር ንሕና ናይ ኣተዓባብያ ሽግር ኣለና አንቶ የምፅያ ነይረ መዕቀኒና ሆሊውድ እዩ መዕቀኒና ካሊ እዩ እሱ እዩ ንዓና ስለዚ ናቱ ሓሳብ እንታይ ኣመሲልካ ኣየድልን እዩ ሓዳር ምክንያቱ እቲ ኩነታት ናይቲ ሕብረተሰብና ተገንዚቡ ሓዳር ኣየድልን እዩ ኣብ ድብል መደምደምታ እዩ በፂሑ ዘሎ ንዕኡ ነቲ ክነድቕ ድኽእል ከዓኒ ሓሳባትካ እቲ ኩነታት ናይቲ ሕብረተሰብ እዩ ኣብ ከምኡ ደረጃ ኣብፂሑ ዘሎ እሞ ስለዚ ክህሉ የብሉን ሓዳር ድብል መርገፂ እዩ ሒዙ ዘሎ ንዓኣ ዲኻ ሳፖርት ትገብር ዘለኻ ወይ ናይ ገዛ ርእሰይ መግለፂ ኣለኒ ትብል ኣለኻ ንፅርቲ ክትከውን ሓፀርቲ ትብልስ ናይ ገዛ ርእሰይ መግለፂ ኣለኒ ንዓኣ ሳፖርት ኣይገብራኒ ስለ ዝተጋገየ ብቢሉ ክጠፍእ ኣለዎ ማለት ኣይኮነን ዝስተኻኸለሉ መንገዲ ኣሎ ብዙሓት ከዓ ውድባት ኣለዋ ከስተኻኸላ ዝኽእላ ማለት እዩ ብሽምጥ ቃሰን ዋላ ኣገዳሲ ተዘይኮነ ስለዚ ተስተኻኺልካ ተዓሪኻ ኣተሓሳስባኻ ተቓንዩ ክትቅፅል ኣለካ ኣንተ ወይኮ ከም ማሕበረሰብ ክንቅፅል እንድሕር ኮይናስ ክንፋር ኣለና ናብ ድሌትና እንዳኸናኻ ክንፋር ኣይንኽእልን ኢና ኣይፍቅደልናን እዩ ከማን ማለት እዩ ፅፍፍቲ ሓሳብ እዚኣ ንቐፅል ኣለካ ድዩ ተረፍ ክንሰገርና ብካልኣይ ዓርክና ሕጂ እንታይ እዩ እቲ ክሳብ መፅኒ ሕንዴ ናይ ክልቲኹም ኣቐዲመ ዝብሎ ዝነበርኩ ማለት እዩ ብዛዕባ ናትካ ሓሳባት ብርሂን ኣርባዕተ ገለ ዝኾኑ ነገራት ነይሮም ኣቐዲሞም ኣገደስቲኦም ዝተባሃሉ ፍጥረት ናይ ሰብ ክገብሮም ኣለዎ ዝተባሃሉ ሓደ እቲ ስምዒታዊ ድሌት ተባሂሉ ተሓሳብ ተባሂሉ መንፈስ ተባሂሉ ስጋ ተባሂሉ ጃርገንስ እዮም ናይ ማለት እቲ ናይ ስምዒት ርውየት ከም ዝበልናዮ ትኻሊ እውን በብመንገዱ ክምለስ ይኽእል እዩ ሕጂ እንታይ ዝብላነ ኣብ ዝኾነ ኣጋጣሚ ሓዳር ክቕፅል እንተኮይኑ ሓንቲ ኣታ ነጥቢ ሓንቲ ጥራይ እያ ካልወል ሓንቲ ምክንያት የብሉን ሓዳር መቐፀሊ ኦኬ እንታይ እዩ መጀመርታ ገምጋምካ ክትበና ኣብዚ እዋን እዚ ብፍላይ ኣብ ሕብረተሰብና ሓዳር ኣብ ከመይ ኩነታት እዩ ዘሎ እቲ ፀገም ናትና ጽቡቕ ይቅፅል ዘሎ ወላስ እንዳሞተ ዳወደቀ ይድኸይድ እወ እቲ ፀገም ናትና ጻዓዱ ንበሎም ምዕራብ ንበሎም እዞም ካብ ግሪክ ክሳብ ዋሽንግተን ዝዝርግሑ ህዝቢ ማለት እዮም ብ300 ዓመት እዮም ዝቕድሙና ኣብ ነፍሲ ወከፍ ምንቅስቃሶም ኣበይና ደቂስና ነርና ኣይ ዶንት ኖ ኣበዮም ደቂሶም ነሮም ተማ ብሓጎታት ናትና ኣይፈልጥን እየ
سواديم سوتي نيرهم أيفلتني 300 عام تقدمنا هنا متينا 300 عام تقدمنا هذا ريلي إن شاء الله ريلي زي قادمو تقدمي خاطر سي ناي 300 متر في اللي جيرو بدحري التاريخ تهيب كاتاري لي تقبر أبي تركوا نتي ناي مودة تازب تركوا بيطلنا بعد نيوتن كموزو هلو تاي قبل نيرم بعد قبل خريستوس قال بحاجتنا I don't know أيرد أنني مالتي أجي 300 عام تقدمهمنا تونشفهم يوم أي نتبحق نتناتنا ولدو أتاك نمقبار زي كونسي تصور ذا سكمنا نمنقاري أوكي ولا حدا ساينتست مهازي يبلنا ولا حدا تمراماري يبلنا ولا حدا صحافي يبلنا صحفت مسودة جميرنا يو نفتا بوينت ممرمار مستودة جميرنا يو نفتا نتبنمزا هو هجي انتايو أو حدا ودي أبت معراب حدا ودي كلتش عام تمرد جميرو كلتش بيسي مالتي كم زقدمنا زبلنا يو مهزيو كم ترى مهزو زغونة مهزمش كم زدو نقبر قلت بحال كم زدو نقبر تباهيلي تجميرو ولا حدا ما سوا حق يبلون ولا حدا يونيفرسال تروز بحال مالت يبلون حدار نقبرو الكامش تقبر هد مودو نسرح ولا أغنت تحشنا قلم لا تبل كومو يو أسرحوهم نسرحوا يو سلازي كلتشح بيسي يجميرو ممرعاو سلازي حدش يجيد متايو 14 عامت جيرو مالتي 14 عامت مسقبرة وديو أبناتنا حبرت السبكة هجي نوز قطلوخا ساينسيو نحدار زقطلو ودام اتمالتن كيفنا نيرنا اندستريال ريفولوشن دبل دبهال نجر نحدار قتيلوا مقتلي مغنيات تناول تكسر حاجه ميرن كالو ولا حنت قال طمطم يبلا سبيتخا زي تسرح سلا زلا حداركم دخيد دلو كما خسرح تجميره حداركم يلا بليف مي ناخذ نقرا كادلو برين هجي ما بزحتهم حقوسات سب حدار تاع مسيلكا سبيتهم كما ديكونت كما خان تقينا سبيتها حدار يلا بحجر دبل حدار ندق نستيو اندعمته استسرح تكالي ندق نستيو اندعمته استسرح تكالي دق نستيو بساعات زي ريفولت غيرن كاب عمص وتين سلاذ حدار فيل غير تاخذ لك عرفت ندلو امعراب مويتي منياتو كسرحه جميراني اب حبرت سبنا ثانكس تو مسغانا خنو دخنتنا الله حدار الله تصجم تاي خون دلو جي ات حبرت سبنا ابيكم دلو يفلطنا اب حمبرت دي دلو ولا اب كوبنهاجن طفيو ولو اب عدد يزلو بتي تاخذ بتي عرزا قلم تادي زلو ويسا واشنطن طفيو ولو او انت خون تبوي تدوب تخلو له ساينس يتفلت سراح يتفلت قال يتفلت بوي اب ساعات زغن ابي بوسو حبرتنا ابي زلو كامبالا اديس ابابا اب عدغلا بعلم واشنطن نيويورك ابي زلو ستوكهولم بوتا يبلون تحبرتسب فح دبل حبرتسب سلازي تكونفيجن دمص دلو كونفيجن حدار يدلو دي ايدلن دبال دلو اب عد خمي دبل يدلن بر اب عدي اب العرزه اب لابرت يدلي باسفند ولا حنتي فيرجن يزلو توزلو دنجل يزلو سوسايتي تسبيتون بلبات امنو ليا سلمتاي دي سب كاب عد زمصت كمرعاو دلي كوم تبلو كاب عد زمصت فوليكس تاي كويكو نتحدار تامنلو اي بصحتون دلاتي انا خمز خغبري زبل نجر باي ذا واي ناي دنقرنا تكالي حدار حدا دنقر خونالو حدا تحدخا سيفيلايزد خونالو تحدا سلطون تحدخا دنقرو انت خوينم ازي كل ساعتي دالت انتش من بلو اوبوزيسيون زرخوبو كلتيوم سلطونات انت خوينم حدار كغبري كلنا كلتيوم امرهم تسرح تخوين حدار كغبري كلنا دي ابوتم لاين حزني كلتيوم امرهم تسرح تخوينو حدار كغبري كلنا ازيو خبيديو اجي ايكولون يوم قال ملي منالبات كيتخبل ازيو خبيد ايو سلامتاي دي خاطخا مهرتي كوم لو نبل مهرتي منكم مرعا كوم تدون ايدا مهرتس ايتمرصني يا سلامتاي سلطنتيا بصحات تامرو انا سبي يختبل جميره ወይ ዝበልጻ ወይ ማዕርያ ክርከባሎ ያ ትብል مهرت دلي مش مينس كلتا زسلطنا عنقول وحده خيد خيلي نو تمور كان مرتي ولا تكون قللا ومو تايو اندحر نايدون قورو اندحر انستيتيوشن تقوينو تتبلو زلخ حدار
ሓደ ደንቆሮ ሓደ ጥዑይ እንድሕር ክኸውን ኮይኑ እንድሕር ምህርቲ ኮይና ደንቆሮ ክትመርዖ ኣለዋ ማለት ኮይ በተስነ ሓሳብ ብራቮ ሕጂ እንድሕር ደንቆሮ ግን ምህርቲ ኣይደልኒ ይብል እንድሕር ደሎ ታ ምህርቲ ናብቲ ምሁር ያክተኣቱ ዘለዋ ማለት እዩ ብራቮ ሕጂ ምሁር ምስ ምሁር ደንቆሮኻ ምስ ደንቆሮ ይክኸውን ዘሎ እንታይ ቀሚጥና ነርና መሲልካ ምሁር ከዓ ደንቆሮ ጓል ኣንስተይቲ ከምፃ ኣይክእልን ብራቮ እንታይ ቀሚጥና ነርና መሲልካ ትማሊ ብዛ ዝሓለፈት ኤፕሶድና ማለት እዩ ትትካል ናይ ሰብኣይ ትካል ናይ ሰብኣይ ዝሓዘልና ማለት እዩ ኣነ ኣምነሉ እዩ ባይዶይ ትካል ናይ ሰብኣይ ብራቮ ምክንያቱም ኦቶሪቲ እንድሕር ዘየሎ ስልጣን እንድሕር ዘየሎ መራሕን ተመራሕን ዘየሎስ ኣይሰርሕን እዚኣ ናይ ሰብኣይ ትብልሲ ናይ ሰብኣይ ዲ ናይ ጓል ክንብል ኣይኮናን ሕጂ ኮይኑ ፀኒሑ ናይ ሰብኣይ ኮይኑ ፀኒሑ ትትካል ዝገዛስ ናይ መን እዩ ምሽ ትብል እንዳቦይ ኪሮስ እዩ እንዳቦይ ዓንዳይ ትብል እንዳደይ ደሃቢ ገለመለይ ትብል ኒኻ ናይ ሰብኣይ ትትካል ተኸክል ሕጂ እሱ እዩ ዝመርፅ ካብኡ ኢኻ ትብገስ ካብቲ ትካል ካብቲ ሰብኣይ ኢኻ ትብገስ እንታይ ይደልሱ ኢኻ ትብል መርሳዳደ ወላ ሓንቲ እዚ ኣብቲ ገዛ ተኣቱ ገለመለይ እምበር ወላ ሓንቲ ትርጉም የብላ ሕጂ እንታይ ይደሊ እቲ ምሁር በለኒ ትስልጡን ክመፀካ ማለት ስልጡን ሰብኣይ እንታይ ይደሊ ስልጥንቲ ጓል ኣይደልኒ ኣይደኖ ንስኻ ምሁር ኢኻ ደንቆሮ ደሊ ትብለንላ ኤግዛክትሊ ካብኡ ብዝተፈላለየ መንገዲ ትትሕት ይደሊ ካብኡ ብዝተፈላለየ ክመርሓ ኣለዎ ንዓባ ክመርሓ እኮ ኣለዎ መርሓ እንታይ ማለት እዩ ካብ ኩሉ ሰብ ፀብለል ዝበለኮ እዩ ብግፍሓት ድዩ ብርእሲ ድዩ ወላ ፊዚካሊ ካባኻ ትረጉድ ገለ ክትመርዓው ከም ብዙሕ ኣይደልኒ ኢኻ እኮ ኦኬ ስምዒት እዩ እሱ ሶሳይቲ ዝደልሎ ኮፍ ኢሎም ሽኮር ዘለዎን ሶሳይቲ መብዛሕትኡ ግዜ እብልል ተበላሓይሽ ማለት ዝኾነ ሰብ ተሓቶ ትኽእል ኢኻ እብልል ከብላ ብሓሳብ ተዕብሎ ተኮይና ሞሞይቱ እንድዩ ብስጋ ምዕብላል እውን ሕሾ ብሓሳብ ተዓብላቶ ተኣኺሉ ብቁጠባ ተዓብላቶ መክወፂ ይደለዎ ገዝኡ ከፊቱ ክወፂ ይደለዎ ስለዚ እንታይ ዓብሊላቶ ተወዲኣ እያ ታሎ ጅካል እዚኣ ሕጂ ክትርዳእኒ እዚን ክልተ ጥመረን ተሓዳር ትገዛ ናቱ እዩ ትትካል ናይ ሰብኣይ እዩ እሱ ከዓ ካብኡ ኣዝያ ትትሕት እዩ ዝመርፅ ኦኬ ሕብረተሰብና ኣብ ሰዓት ዝጣም እንታይ ተቐርቂሩ ኣሎ ኣብ ምንታይ ተቐርቂሩ ኣሎ ትንደቂ ኣንስትዮና ክስልጥና ጀሚረን እንታይ ትገብር ክስልጥና ጀሚረን እንታይ ትገብር ክስልጥና ደን ጀሚረን ወይስ ዝሰልጠና እዩ ዝመስለን ደሎ ከዓ ኮ ሕጂ ዝሰልጠና እዩ ዝመስለን ደሎ እዚኣ ካልእ ፍልስፍና ከይትኾንና ዝሰልጠነት ሰበይትን ኣብ መንጎ ዝሰልጠነት ሰበይትን ኣብ መንጎ ዝሰልጠነት ዝመስላ ሰበይትን ከዓ ፍልል ያሉ ኦኬ ሕጂ ሲምፕሊ ኣነ ክነግረካ ካብ ናይ ፅቡቅ ገይረ እንደ መፅሓፍ ቅዱስ ዝኣምነሉ ካብኣ ምሳሌ 31 ትብል ኣላ ሓንቲ ምሳሌ 31 ሓንቲ ሰበይቲ ንወዳ ተድልዮ ዓይነት ሰበይቲ ዝፅሓፈትሉ መልእኽቲ እዩ ሕጂ ምሳሌ 31 ከይዱ ዝኾነ ሰብ ከም ቦኽእል እዩ ኣብኣ ዘላ ሰበይቲ እንድሕር ሪኢኻያ ብእምሮ ስልጥንቲ እያ ብገንዘብ ርክብቲ እያ ብኣድሚኒስትሬሽን ድማ ቶፕ ሌቨል እያ ኣብቲ ዝለዓለ ሌቨል እያ ዘላ ደቃ ኣይቆሩን እዮም ሰብኣያ እቶቱ ኣይቋረፅን እዩ ይብላ ክጅምር ከለኹም አንሲ ልቢ ሰብኣያ ይእመና እቶቱ ድማ ኣይቋረፅን እዩ ኢሉ ዝጅምር እዛ ሰበይቲ እዚኣ ትንግድ እያ ሕርሻ ትሰርሕ እያ ትፈትል እያ ኩሉ እያ ትገብር ስልጥንቲ እያ የት ግን ነቲ ሓዳር ኢልና ንሓስቦ ዘለና ኢንስቲትዩሽን ሳላኣ ዝሓሸን ዝፀበቐን እትገብር ዓይነት ሰበይቲ እያ ሕጂ ኣብ ሓበሻ እንድሕር መፂኻ ኣብዚ ንሕና ሕጂ ዘለናዮ ዘመን እተን ደቂ ኣንስትዮና ዝሰልጠና እዩ ዝመስለን ዘሎ እምበር ዝሰልጠና ኣይኮነን ዝሰልጠነት ሰበይቲ ከማን ኣብቲ ኦቶሪቲ ኣብቲ ትካላዊ ኣሰራርሓ ሰሚሲቭ እያ ትርዕም እያ ማለት እዩ ርዕምቲ እያ ምክንያቱም ኣብቲ ትሰርሓሉ ዘላ ትካል ሲኢኦ ኣሎ እንድሕር ተባሂሉስ ኣብቲ ሲኢኦ ትሕት ኢልካ ከመይ ጌርካ ትሰርሕ ትፈልጥ ስለ ዝኾነት ማለት እዩ እዚ ትካል እዩ ኣመሓዳር ኣሎ ማለት ሰብኣይ መን እዩ ሰበይቲ መን እዩ ናብ ዝብል ሓቶ እንድሕር መፂኻ እኮ ሰብኣይ ወዲ እዩ መጀመርታ ውላድ እዩ ኣቦ እዩ ሃዝባንድ እዩ ሰብኣይ እዩ ኣኮ እዩ ሓወቦ እዩ ሰበይቲ ከዓ ሰበይቲ እያ ሰበይቲ ማለት ዋይፍ እያ ጓል እያ ዶውተር እያ ሓትነ እያ እንጠቐሶ ነዚ በንፃራዊ መንገዲ እንድሕር ክተራኽቦ ፈቲንካ ክራኸብ ኣይክእልን እዩ እዚ እንታይ የርእካ ነናቱ ፖዚሽን ኣለዎ ማለት እዩ ኣብቲ ፖዚሽን እቲ ኔቸር ተፈጥሮ ባዓሉሲ ዝሃበና ርእሱ ዝኽኣለ መምርሒ ኣሎ የግዳ ምቕባል እንዲኹም ኣብይኹም መኾንኩም እምበር እቲ ሎጂካል ዝበሃል ቲንኪንግ እቲ ተፈጥሮኣዊ ዝኾነ ቲንኪንግ ሰብኣይን ሰበይትን ኣምፃ ኣቢልካ እንድሕር ብሓንሳእ ኮፍ እንተቢልካዮስ ርኡይ ዝኾነ ናይ ሰብኣይ ዶሚናንስ ኣሎ ሓሲቦም ፈሊጦም ተመራመርታ ገይሮም መስለኩም ሓንቲ ጓልን ሓንቲ ወድንሲ ናብ ሓደ አይዞሌትድ ዝኾነ ቦታ ወሲዶም ወዲ ምዃኖምን ጓል ምዃኖምን ከይነገሩ ማለት ሕጂ ድሕሪ ቁሩብ መፅኦም ሰማያዊ ሕብሪ ዘለዎ መፃወትን ሮዛ ሕብሪ ዘለዎ መፃወትን ኣምፅኦም
እቲ ወዲ ተቀዳዲሙ ነታ ሰማያዊት አልዒልዋ ታጓል ተቀዳዲማ ኸይዳ ነትሮዛ አልዒላታ ኢንስቲንክት በሃል ማለት እዩ እዚ ካልኣይካ ገምሪ ንብሎ ካሎ ብትግርኛ ብእንግሊዝኛ ኢንቱዊሽን ማለት እዩ ነፍስኻ ይነግረካ ገምሪ በሃል ማለት እዩ ብገምሪ እንድሕር ብገምራዊ ኣተሓሳስባ እንድሕር ንኸይዳ ኣለናሲ ብተፈጥሮ በዓሉ እቲ ሕጂ ንብሎ ዘለና ነገር ንሓድሕዱ ዝሰኸኳዕ ተገይሩ እዩ ተፈጢሩ መን ፈጢሮ ሕጂ ኣርእስትና ስለዘይኮነ ስለዘይንዛረበሉ ማለት ናብ ናይ ዝዓርኩነት እንድሕር መፂና ግን እስኻ ትብሎ ዘለኻ በቲያ ክኸውን ግቦ እዩ ከም ዝኸውን ኣለዎ እዩ እሱ ዝብለና ዘሎ ዓርኩ ዝብለና ዘሎ ብርሂን ኣብዚ ሕጂ እዋን እተን ደቂ ኣንስትዮ ማዕረ ኣተሓሳስባ ወይ ልዕሊኦም ኢና ክብላ ዝጀምራሉ ግዜ እዩ ስለዚ እቲ ፌለር ናይ ተሓዳር ዝመፅእ ዘሎ ከዓኒ ፅልዋናቱ እዩ ይብል ኣሎ ድሓን ባዕሉ ክምላልካ እሞ ግን ኣሕፀር ክትብል እወ ክንሕፅሮ ክንቀባበል ኦኬ እንታይ እዩ ዝብል ዘለኹም ሲልካ ብርሂኖ ኣብዚ ሓዙኒ መጀመርታ ኣገዳስነት ናይ ሓዳር ካልእ ኣርእስቲ ስለ ዝኾነ እዩ ሕብረተሰብ ዝመሃዞ ነገር ስለ ዘገደሶ እዩ እዚኣ ሓዟ ስለ ዘገደሶ እዩ ምሂዝዎ ብጣዕሚ ገዳስ ማለት እዩ ውዳበ እንዲ ንሰብ ኣብ ዝብፅሕዎ ደሎ ብጣዕሚ ገዳስ እዩ እንተኾነ ግን ሕጂ ኢልና ኢና ዛሪብና ሕጂ ትብል ነገር እንታይ መፅዩ ትትካልሲ ዋናይ ክልቴና እንዲዩ ጀሚሩ ናትዩ ነይሩ እቲ ኮሽን ትመፅእ ዘሎ ናትዩ ነይሩ ናይ በይነ እዩ ዝብል ነይሩ ሕጂ ግን ናይ ክልቴና እንዲዩ መፅዩ ተኽገብር እዩ ኦኬ እዚ ብዛ ሕብረተሰብና ትበሃል ዘላ ሕብረተሰብና ኣዝዩ ፋሒልዎ ኣሎ ኣብ ሰዓት እዚ ኣዝዩ ፋሒልዎ ኣሎ ገሊኡ ካብ ዓዲ ሰብኣያ ስም ሰብኣያ ዘይትፅውዕ ዓዲ ወፅዩ ናብ ለዝቢያን ዶ ናብ ገይ ዝብሉ ሶሳይቲ ይሕወስ ኣሎ ጅወጃ በረካ ማለት እዩ ኣብ ዓዲ ሰብኣይካ ሳይጥምቶን ኢኻ ገፁ ገለምታት ናዝባልካ ዝዓበኻ ኢኻ ናብ ሕጂ ኮንፊዥን ትፈጥሮ ፀገም እዚ ክርዳእና ኣለዎ ስለዚ ከም ሕብረተሰብ ክንዛረብ ኣብ ሰዓት እዚ ኣፀጋሚ ኮይኑ ኣሎ ተዝከኣል ናብቲ ባህልተ ንምለስ ፅቡቅ እዩ ከም ዝበልክዎ ኣዝዮም ዝሰጎሙ ሕብረተሰባት ንለግቦም ኣለና ዝሰጎሙ እዮም ፅቡቅ ዲ ሕማቅ ኣይዛረብኒ ኣነ ስልጣነ ክብል ከለኹ ፅቡቅ ዲ ሕማቅ ኣይኮንኩን ድብል ዘለኹ ስልጣነ ኢሎሞ እምበር ወይ ኦፍ ላይፍ እዩ እምበር ብተሓጒስካ ትነብረሉ እዩ ፅቡቅ ቦቶም ላይ ናይ ኩሉ ነገር ተሓጒስካ ተለኻ ተሓጒስካ ኣለኻ ስለዚ ስልጣነስ ንኺደ ቅድሚኡ ንኺደ ድሕሪኡ ንኺድ ከምኡ ይኾንኩን ዝብል ዘለኹ ግን እቲ ናትና ሕብረተሰብ ፍራግመንትድ ኮይኑ ኣሎ ኢልና ኢና ዓዲ ኣሎ ኣስመራ ኣላ ካምፓላ ኣላ ኣዲስ ኣበባ ኣላ ኤውሮጳ ኣሎ ሰሜን ኣሜሪካ ኣሎ ካና መወዳእታ ዘይብሉ ዓድታት ፋሒሉ ኣሎ ኣብ ነፍሲ ወከፍ ዓዲ ከዓ ባህሉ ኣሎ ምስኡ ክርዕም ቃለስ ኣሎ እዚ ሕብረተሰብ እዚ ሕጂ እንታይ ዓይነት ማእከላያ የረዳድኣ ክሕዝዩ ሕቶ እዩ ግን ኣብታ ክንብላ ፀናሕና ናይ ሰብኣይን ናይ ሰበይትን ሕቶ ሰብኣይ ዋና ገዛ ኮይኑ ፀኒሑ እዩ ኣብ ሰዓት እዚ ስልጣነ ክመፀካ እየ ጓል ሰልጢና ትበሃል እንታይ ሕጂ ሓንቲ ትካላላ ድፈልጣ ብስመራ ብዘይምጥቃስ ዋና ወዲ እዩ ሰብኣይ እዩ ማለት ዋና ሰብኣይ እዩ ዝፈልጦ ናይ ክልቲኦም ትትካል ግን ብትስም ሰብኣይ እዩ ዝፍለጥ እሳ ሞር ኢንተሊጀንት እያ ኣብቲ ስራሕ ሞር ኢንተሊጀንት እያ ሕጂ ሞር ኢንተሊጀንት ምዃና ሰብ ፈልጥ እዩ እንታይ ማለት እዩ ነቲ ኣብቲ ስራሕ ሲ ካብኡን ላዕሊ እሳ እያ ግን እንታይ ትገብር ነዚ ተረዲኣትሉ ሓዛ ሓጂ ዛ ፕራይድ ሓዛ ነዚ ተረዲኣትሉ እንድሕር ደኣ ከምኡ ኣርእያ ተሓዳር ክቕፅል ከም ዘይኮነ ትረዲእዋ ለባም እያ እዛ ባይብል ትብላ ዘለኻ ሰበይት እውን ከምኡ እያ ትከውን ትኽእል እንታይ ትገብር መስለኩም ነቲ ዝወሰነቶ ነቲ ዝሰርሐቶ ኣፕሩቫል ናቱ ክረክብ የለን እኮ ባንቡላ እዩ ኣፕሩቫል ናቱ ከም ዘርክብ ትገብር ኣለዋ ምሽ ኣዋልት ገንዘበን ንህቦ ግዛ ኣብሎ ገንዘበን እኮ እዩ ንዓና ግዛያ እዚያ እያ ከይተገጠምካ ግዛያ ገለምታት ካበይ ዝመፅእ ዘሎ እዚ ሕማቅ ከይስምዖ ሕጂ እንታይ ክብለካ ዘልየ መሲልካ እቲ ከም ሓቂ ንሳ እንታ ክትገብር ነይርዋ ልዕሊያ ትወዲኡ ኣሎ ልዕሊኡ ክትከውን ኣይትኽእል ናይልካ ተሓስብ ተለኻ ካልእ ክንዛረብ ኢና ማለት ካልእ ክንዛረብ ኢና ገለ ክትከውን ኣይትኽእል ኒያ እንተልካ ጓል ልዕሊ ወዲ ክትከውን ኣይትኽእል ኒያ እንተልካ ካልእ ስቶሪያ ማለት እዩ እዚኣ ማለት እሱ ልዕሊያ ክኸውን ክእል እዩ እሳ ልዕሊኡ ትከውን ትኽእል እያ ኣብቲ ፍጥረቶም ጥራይ ዝምርኮስ ኣነ ኣለዋ ኣብ ትምህርቲ ብዙሓት ተቐዳማኒ ኣዋልድ መጀመርታ ሕማቕ ስማዕኒ ነይሩ ክቕድማኒ ይደልን እየ ነይረ ጓል ተቐድመካ ገለምታት ትብለኻ ማለት እዩ ድፍዑ ግን ኣፍቂደለን እንታይ ደኣ እሞ ከም ገለ ብሪላንት ኮይነሲ ተፍቅደለን ማለት እዩ ሕጂ እቲ ፕራይድ ኣብይ ከምፀልካ ደልየ ዛረበካ ደለኹ ግዘና ኣዋልድ ትብለን ዘለኻ ስልጡናት ሳብሚሲቭ ሳብሚሲቭ ትብል ቃል ኮኖቴሽን ሕማቅ ኮኖቴሽን እያ
اوكي ابوشتي حج انت مسيلكا تخبلك هذا اللي مسيلكا اطقامه خاي زفالالي حج انت ናብ ሓዳር እንድሕር ዳምፂና ያ ካብተን ኣገደስቲ ዝበሃላ ኮምፖነንትስ እንደ ሰሚሲቭ ንብላ ዘለና ንተርጉም ማለት እንታይ ሰሚሲቭ ማለት ዳ ምርዓ ማለት ኮ ተፀቂጣ ትخيድ ኢማት ኖ እዚ ምስቃጥን ሰሚት ምግባርን ንፈላለዩ ምስቃጥ ማለት ጉልበትን ሓይልን ዝተሓወሱ እዩ ሰሚሲቭነስ ክበሃል ከሉካ ፍቃድ መሃብ እንድሕር ፍቃድ ሂብካ ኣላው እንድሕር ጌርካ ነቲ ቅድሜኻ ዘሎ ድሓን ዋላ ብሰብኣይ እንደሆነ ኸይስ ሰብኣይኮ ኣብቲ ካላው ኣሰራርሓ እንድሕር መራሒ ኮይኑ ቶም ኣብ ትሕቲኡ ዘሎ ነቲ መምርሒኡ ተኸቲሎም እዮም ዝኸዱ ብፍቃዶም ማለት ፀቅጥ እንተሎ ሰሚሲቭነስ ኣይኮነን እዚ ዲክቴተርሺፕ ውልቀ ምልኪ እዩ ሰሚሲቭነስ ግን ብፍቃዳ ፈትያ ፖዚሽና ኣለልያ ኣብቲ ፖዚሽና ብተድማዓሉ ቦታታት ኣትያ ክትገብሮ ዘሎ ኣብ ትግባር ስለዚ ሰሚሲቭ ታብ ትግርኛ እንዲና ብልከ ዲርክብና ግን ኣብቲ ናይ ሰብኣይ ሓሳብ ሰሚሲቭነስ ማለት ሰብኣይ ንዝበሎ ትግርኛ ክንዛረብ ማለት እዩ ሰብኣይ ንዝበሎስ ትቕበሎ ሰብያ ሰሚሲቭ ትባል ጓል ኦኬ ሰብኣይ ዝበሎ ትቕበሎ ዘይኮነ ነትናታ ቦታ ኣብ ሓዳር ትቕበሎ ፖዚሽን ኣለዋ ኣብ ሓዳር ወለዋ ሰበይቲ ዝበሃል ፖዚሽን ኣለዋ ሰብኣይ ዝበሃል ፖዚሽን ኣለዎ ሃዝባንድ ዝበሃል ብእንግሊሽ ዋይፍ ንብሎ ሕጂ ዋይፍ ምዃና ትቕበሎ ሲምፕል ነገር ክነግረካ ሰብኣይ ጊቨር እዩ እሳኻ ሪሲቨር ሰብኣይ ወሃቢ እዩ እሳኻ ተቐባሊት እያ ሕጂ እንድሕር ሰብኣይ ይጥነሶ ክትብል ትኽእል ኣይትኽእልን the same physically ሕጂ ናብቲ ሞራል ናብቲ ሳይኮሎጂካል ተመፂና ልክ ከምኡ ጓል ኣንስተይቲ ሓደ እንታይ ኢሉ መስለካ ተመራማሪ ጓል ኣንስተይቲ ናይ ኣእምሮ ማህፀን ኣለዋ ናይ ስጋ ማህፀን ኣለዋ ናይ መንፈሳዊ ማህፀን ኣለዋ ኢልካ ዘዝሃብካ ተቐቢላ ውላድ ጌራ ትህበካ እንድሕር ንእምሮኣ ሕማቕ ነገር ፊድ ተገይርካዮ ተመሊእካዮ ውላድ ጌራ ሕማቕ ነገር ክትበካ እንድሕር ፅቡቕ ነገር መሊእካዮ ፅቡቕ ነገር ክትበካ እዚ ናታ ካራክተሪስቲክስ እዩ ነዚ ባህርያታ እንድሕር ከም ባህሪ ኣለልያቶ እሞ ኣብቲ ኢንስቲትዩሽን ንብሎ ዘለና ኣብዚ ኮ ኣይንጋጮ ኢና ዘለና ኢንስቲትዩሽን እዩ ኣብቲ ኢንስቲትዩሽን ግን ነናትና ፖዚሽን ኣለና ኣብዚ ብእንግሊዝኛ ተጠቀመ ቅሬታ ሱፒሪየር ኤንድ ኢንፊሪየር ዝበሃል የለን ናትና ዝተበላሸወ ኣእምሮ እዩ ሱፒሪየር ኤንድ ኢንፊሪየር ዝብሎ እምበር ፖዚሽን በቦታና እዩ ገግቡኡና ማለት እዩ ኣብቲ ገግቡኡና ዝኾነ ቦታ ነናትና ኣጃም እንድሕርዳ ነልዕል ኣለና ሙዚቃ ኾን ክኸልፈካ ሕማቕ ኣጋጣሚ ኮይኑ እዚ ትብሎ ዘለካ ፅቡቅ እዩ ክልቲኦም ናዊና ክንመርሕ ዘለና ኣለዎም ክልቲኦም ዝተፈላለየ ታለንት ኣለዎም ገለመለ ትሕቶ በይ ዝመፅእ መሲልካ ኣጋጣሚ ኮይኑ ሰብኣይ ሒዝዎ ዝፀንሐ ፖዚሽን ሰብኣይ ሒዝዎ ዝፀንሐ ቦታ ኣብ ሓዳር ናይ መራሒ ቦታ እዩ ናይ መራሒ ቦታ እዩ መራሒ ክኸውን ይደለካ የለን ሓሳባት ካሲ ክጭነቁ ይትደልን ኢኻ ክጭፍለቁ ይትደልን ኢኻ ሓርነት ክስማዓካ ትደሊ ስለዚ ሕማቕ ኣጋጣሚ ኮይኑ ቦታ ናይታ ዋይፍ ትብላ ዘለካ ኮቴሽን ማርኬት ኢኻ ተጨፍላቂ ስምዒት እዩ ስምዒታ ጭፍላቅ ሓሳባ ጭፍላቅ ከምኡ ኣርኢና ናይ ኣዴታትና እውን ክትወስዶ ትኽእል ኢኻ ኣዴታትና ኮ ተፀሚመን እየን እንዳሓልፈኦ ከምኡ ርዳእካ ድዩ ከምኡ ፊል ትገብር ዶ ተፀሚመን እየን እንዳሓልፈኦ ፅቡቅ ጌርካ ሕጂ ስለምንታይ ተፀሚመን ሓልፎ መሲልካ ባይደወይ ጉጉይነት የብሉን ኣብ ሓቅነት ዝተመርኮሰ እዩ ተኾነ ግን ክንትርጉሞ ከለና ናብ ሕጂ ግን ቤዝድ ኦን እቲ ጌጋ ንብሎ ዘለና ግን ታ ትግርኛ እንዳዘይ ኢንዶክትሪኔት ክንገብሮ እንታይ ያሞ ዝበሃል ኢንዶክትሪኔሽን ትበሃል ኣሎ በቲ ጌጋ ይኮናን ኢንዶክትሪኔት ክንገብሮ ዘለና ዝብል ዘለኻን ተረዲኒ ሕጂና ፍታሕ እንዲና ክንከይድ ምስለኒ እዚ ኢልና ኣለና ምክንያቱ እቲ ሰብኣይ ብክባል ፀንሐሲ እቲ ናቱ መዝነት ኣብ ሰዓት እዚ ኮሽን ክግበር ሕጂ እንታይ ክትገብር ትኽእል ኤኒዌይ ባዕልኺ ታሽም ግበር ናይ ብዝርዳእኒ ኣብ ሓደ ሰርክል ደሎ ኮይኑ ስማዕኒ ምክንያቱ እቲ እዋናዊ ዝኾነ ነገራት ወይ ኣብዚ ሕጂ በፂሕዎ ዘሎ ኩነታት ዝፀለዎ ኮይኑ ስማዕኒ ክህሉን ከይህሉን ናይ ቀፃልነት ናይ ሓዳር ማለት እዩ ግን ናብ ምዝዛም ክንከይድ እዚ ኩሉ ካብ በልዓልናዮ እንታይ ስለ ዘጋጠመ እንታይ ስለ ዝኾነ ኢና ብዛዕባ ሓዳር ንዛረብ ዘለና እዩ ደስማዕ እሞ ኣብ ፍታሕ ክንመፅእ እንታይ ክግበር ከሎ ምክንያቱ ካብ ኣብ ዓለም ሙሉእ ኣብ ከመይ ደረጃ ኣሎ ትርጉም ናይ ሓዳር ወይ ህላውነት ናይ ሓዳር ካብ ንብል ኣፅቢብና ኣብ ናትና ሕብረተሰብ ኣብ ከመይ ኩነታት ኣሎ እንታይ ክድፀልዎ ዘሎ እንድሕር ይወድቕ ኣሎ ወይ ከዓ እንታይ ክመልሶ ዝኽእል ናፍቲ ንቡር ክምለስ እንተኮይኑ ከዓኒ ፍታሕ ክነምፀሉ ኣለና ማለት እዩ እጂ ከምዚ ኩሉ ክትብልዎ ፀናሕኩም እቲ ንዑ ፌል ክገብሮ ዝኽእል ነገራት እንታይ ምዃኑ ጠንቂ ኢኹም ክትገልፁ ፀኒሕኩም ሕጂ ንምዝዛም ትኾነና ኣሕፀር ኣቢልና ቅርጥው ዝበለ ቃላት ጌርና ፍታሕ
እንታይ ክኸውን ዘለዎ ወይስ በቲ ዓለም ትኸዶ ዘላ በቲ ግዜ ዝኸዶ ዘሎ ብዩ ክኸይድ ዓቕሚ የብልናን ክንመልሶ ናፍቲ ዝነበሮ እንታይ ኢና ክንገብር ዘለና ማለት እዩ ዓርኩ ናባኻ ኸብላ ዋህ ነዊሕ እንዲሁ ክዝረብ ፀኒሑ በብወገኑ ፅቡቕ ብሉፅ ሓሳባት ክመፅእ ፀኒሑ ብኩሉ ወገን ማለት እዩ ሕጂ ኣነ ከም መዛዘሚ እንታይ ክብል ዝደሊ ዓርኩ ካቤላ ገይሩ ብዚ ፅቡቕ ገይሩ ክገልፃ ፀኒሑ ትቐንዲ ጠንቂ እቲ ብፍላይ እዚ ኣብ ስደት ዘሎ ሕብረተሰብ ገለ ክትሪኦ ከለኻ እቲ ምውጅባር ዝበሃል ነገር ኣሎ ራእዩ ካበየናይ ሕብረተሰብ መፂኻ ሕጂ ከም ዝኽብሎ ፀንሐ ብዙሕ ማይልስ ቀዲሞምኻ ዝፀንሑ ሕብረተሰብ ጆይን ክትገብር ከለኻ ኮንፊውዝ ኢኻ ትኾን ናቱ ውፅኢትካ ብዙሕ ኣብ ሶሻል ሚድያ ከይተረፈ ብዙሕ ትሪኦ ኢኻ ኣብ ሓዳር ዘጋጥም ዘሎ ነገራት ማለት እዩ ሕጂ እንታይ እዩ እቲ ሕብረተሰብ ናትና ብፍላይ ኣብዚ እዋን ዘሎ ማለት እዩ እቲ መሰረቱ ኣየድልን እቲ ሓዳር መበልየ ምክንያት ከማን እቲ ኣብዚ እዋን ዝግበር ዘሎ ነገራት ውድቀቱ ስለ ዝበዝሕ እቲ ናቱ ኣውትፑት ክትሪኦ ከለኻ ሲ ዲስትራክቲቭ እዩ ዝኾን ዘሎ and it's going to be for generations ማለት ሕጂ ከምኡ ንኸይከውን እንታይ ዳ እዩ ክገብር ዘለዎ እቲ ሕብረተሰብ እንድሕር ኢልካ እቲ ናብቲ ባህሉን ክብርታቱን ክምለስ ክኽእል ኣለዎ ብዛዕባ ኣብዛ ሃልኻ ሃሊኻ ብዛዕባ እቲ ሓተ ካዶ ከይቀፀልካ ኣለኻ ባህልን ክብርታትን ኣብ ባህልና ኩሉ ንቕበሎ ማለት ወይ ከዓ ኩሉ ኣገዳሲ ማለት ኣይኮን ኣብ ባህልና ግዴታ ዝበሃል ነገር ኣሎ ሓዳር ክትገብር ባዕልኻ ደይወሰንካዮ ባዕልኻ ደሊኻዮ ዘያእተኻዮ ኣንተ ወይ ኣልዒለያ ነይረ ስለዚ ባህሊ ጥራሕ ኣይኮነን እዚኣ ከዓግተካ ኢለ እሞ ቀፅልና ፅቡቕ ኣለኻ ሕጂ ናብኡ ክምለስ ክብል ከለኹ ማለት እኮ ካብዚ ሕጂ ዘሎ ነገራት ንሱ ስለ ዝሓይሹ ግን ከምዚ ኣብ ባህልና እውን ከሎ ብዙሕ ዘይድሊ ልምታት ወይ ጎዳኢ ልምታት ዝበሃል እኮ እንዳተኣልዩ ክመፁ ፀኒሖምና ኣለውን ማለት እዩ እሱ ይኮነን ነቲ ቫልዩ ናይቲ ሕብረተሰብ ክትዝክር ክትክእል ኣለካ ሎም እኮ እዚ ጠንቅና ኩሉ ክንብሎ ፀናሕና ዘሎ ሳዕቤን እኮ ክትማጣጠር ምፍታን እኮ ኣብቲ ምዕቡል ሃገር ስለ ዘለኻ ሲ ንዖም ክትቅድሞም ምፍታን ወይ ንዖም ከተርክቦም ምፍታን እዩ እሳቶም ዝመፅዎ መንገዲ ግን እስኻ ኸ ኣትኮዶ ኣለካ ማለት ህዲ ኢልካ ዝገበርካዮ እቲ ናይ ሓመቕ እቲ ናይ ገለ ዝብል ምስላ ኸማን ኣሎ ሕጂ ናብ ሕብረት ናብቲ ክብርታትናን ባህልታትናን ክንምለስ ኣለና ክብል ከለኹ ንዑ ክንዝክሮ ኣለና ናብቲ እቲ ምንጭ እቲ ዘዕብየካ ንሕና ውፅኢት ናይቲ ሕብረተሰብ እንዲና ግን ኣብኡ ኻ ብዙሕ ፅቡቕ ነገር ኣሎ ወይ ዳ ነቲ ሕማቕ ገለ ጥራይ ንዝክር ገለ ኮይና እምበር ዋላ ሓዳር ከም ዝቕባል ፀንሐስ ፀቓጢ ጓል ኣንስተይቲ ኮይኑ ገለ ነቲ ዘየድሊ ነገር ኣሊኻ ግን ብዙሕ ፅቡቕ ነገር ክብርታት ኣለዎ ሕጂ ንሕና ነዚ ወፂኻ ዝግበር ዘሎ ምምጥጣር ካብቲ ናትካ ካልቸራል ኖርምስ ወፂኻ ዘሎ ኮንፊውዥን እሱ መጀመርያ ክዕረይ ዘሎ ከምኡ ኢሉ እንከሎ ዝግበር ዘሎ ሓዳር ዲስትራክቲቭ ይኸውን ስለ ዘሎ ብኡ ኣነ ነዚ መሰረት እቲ ኢኒሻል ኣምፂኸዮ ዝነበርካ ኣርእስቲ ዘይድግፎ ዝበልኩ ብሶንኪ ማለት እዩ ሕጂ ስናተይ ሶሉሽን ሲ ክማጣጠር የብሉን እዚ ዘሎ ኮንፊውዥን መጀመርያ ክፀብብ ክኽእል ኣለዎ ካብኡ ክወፅእ ኣለዎ ካብቲ ናይ ምዕራባዊ ሶሻል ኖርምስ ክወፅእ ኣለዎ ኣብቲ ናቱ ተመሊሱ ነቲ ናቱ ፀጊኑ ኣብኡ ዘሎ ክብርታት ትዘድልዮ ወሲዱ ክኸይድ ክኽእል ኣለዎ ማለት እዩ እሱ ክሳብ ዘይኮነ ግን ኣብዚ ዘሎ ኮንፊውዥን ከሎ ኢልካ ትሓስብ ክምለስ ግምትካ ወላ ድሓን እንታይ ትሓስብ it takes time ግን ይካኣል እዩ ንኣብነት ከምዚ ኣብዚ ክብሎ ፀናሕኩ ብዙሕ ነገር ክላዓል ፀኒሑ ንኣብነት ፅቡቕ ሓዳር ክምስረት እንተኮይኑ ሲ መራሕን ተመራሕን ዓይነት ክህሉ ኣለዎ ወይ እቲ ኣብ ምህርቲ እንተኮይናስ ኣብኡ ገለ ክብርታት ስለደልታ ጓል ኣንስተይቲ እውን ነቲ ሓዳር ከተፍርሶ ትኽእል እያ ገለገለ ዝበሃል ኣሎ ስለዚ ልክ ከምዛ ብርሂን ዝበላኻ በቦትኡ ክፈልጥ ክኽእል ኣለዎ በቦትኡኻ ምሻሎ ብልብኻ በቦታኻ እንተ ደኣ ፈሊጥካ ዋይ ኖት እሞ ከምኡስ ክመፅእ ክእል ድዩ ምስ ዘለናዮ ግዜ ራእዩ ንቐፃሊ ከዓ ኣብቲ ሰብ እዩ ዝምርኮስ ክገብሮ እየ እንድሕር ኢልካ ትገብሮ ኢኻ ምሻሎ ሕጉስ ህይወት ክትመርሕ እንድሕር ደሊኻ ሓዳር የድልየኒ ኢልካ ተኣመን ተኾንካ ወለዶ ክቅፅል ይደሊ እየ ትብል ተኾንካ ሓደ ፋሚልያ ክምስርት እየ ክትብል እንድሕር ኮንካ ፍቕሪ ምስ ግዜን ምዕባለን ቴክኖሎጂን ከይከድካ ማለት እዩ ዋላ ምስ ኮት ከይትደረጋ ካብ ኩሉ ነገር ግን ዘድልየካ ኢኻ ተላን ምሻሎ ምስ ዝሃለለ ይተሃለልኒ ኢኻ ምስ ነፈሰ ኣይትነፍስን ኢኻ ግን ካብቲ ዘሎ ዘድልየካ ትጥቀም ኣብ ውሽጢ እቲ ሓዳር ተሃንፆ ዘለካ ሓዳርካ ነናትካ ቦታ ትፈልጥ ማለት እዩ ከምኡ ምስ ዝኸውን እዚ ዓይነት ምምዕርራይ ምስ ዘምፅእ ባላንስ ክመፅኡ እቲ ውዕል ይቐፅል ዝብል ኣፕሩቫል ማሃብክዎ ኣነ ብወገነይ ማለት እዩ ወይ ሕጂስ ኣድላይ ይብል ፅቡቕቲ ነብርሂንካ እንታይ ትምላእና መጀመርታ ንሕና ከም ሰባት ኣብ ውሽጥና ኮራፕሽን ኣለና ኣብ ውሽጥና ብልሹ ዝኾነ ኣተሓሳስባ ስነ ሓሳብ ኣሎ ኣብ ውሽጥና ዕግርግርግርግር ዝብል ማለት እዩ
ሕጂ ንዝተፈላለየ ናይ ሓዳር ሂወትና መዕቀን ነውፃሉ ድማ ካብዚ ዝተበላሸ ኣንፈትን ማንነትናን እዩ ኣብ ርእሲኡ ተደመሮ ከዓ እንታይ ንኸውን ኣለና ከም ህዝቢ ድማ ኣብ ዝተፈላለየ ማሕበረሰብ እንዳኣተና ዝተፈላለየ ዓይነት ማሕበረሰባዊ ክብርታት ፈቲናን ከይፈተናን ነስርፅ ኣለና ኣብ ውሽጥናና ንሂወትና ዝቕልሶ ዘሎ ከዓ እቲ ዓይነት ሕውስውስ ዝበለ ሕንፍስፍስ ዝበለ ስነ ሓሳብ ሕጂ ከም ተዛረብቲ ትግርኛ ወይ ድማ ከም ኤርትራውያን መጀመርታ ክንሓስቦ ዘለና ነገር ንሕና ከም ሰብ ዝርድኣና ነገር እንታይ እዩ ንሕና ንቕበሎ ነገር እንታይ እዩ ዝብል ሓሳብ እዩ ንኣብነት ፀዓዱ ኣንቶይ ኣምፂዎ ነይሩ እንድሕር 300 ዓመት ቀዲሞምና ንዓና ንሕና ዘለናዮ ሌቨልን ንሳቶም ዘለዎ ፅፍሕን ዝተፈላለየ እዩ ኣብቲ ሶም በፂሖሞ ዘለዉ ፀፍሒ ነዚ ሓዳር ዝበሃል ነገር መታ ንኸቐፅልዎ ኣብ ማኸርቲ ሓዳር ገብሩ እዮም ክልቲኦም ተተሓሒዞም ኣብ ሶሙን ድዩ ኣብ ወርሒ ድዩ ኣብ መንፈቕ ድዩ ከይዶም ኮፍ ኢሎም ሳልሳይ ሰብ ገይሮም ይዛረቡ ከመይና ንኸይድ ዘለና ከመይ ክነጥዕዮ ንኽእል ባህርያትካ ከመይ ክስተኻኸል ይኽእል ገለ ዝብል ሓሳብ ኣምፂኦም ኣተዓሪቖም ሓዳሮም ከዓ ይቕፅሉ ከምቲ ዓንቶይ ዝነገርኩም ሆሊውድ እዩ ዝነገረና ዘሎ እዚ ሓዳር ጥዕም ኣብቲ እምበር ኣብቲ ጥዑይ ሶሳይቲ እንድሕር ኣቲኻ ሪኢኻ ኣብ ምዕራባዊ ዓለምሲ ብዙሕ ፅቡቕ ሓዳር ዘለዎም ዓበይትን ኣሽቱንሲ ኣለዉ እዮም ከምዚ ኩሉ ኣይኮነን ሕማቕ ዘለዎ ግን ኣተሓሕዛ ግን ኣለዉ ንዓና ዝኸውን ኣተሓሕዛ ድማ ክንፈጥር ኣለና ቀዳማይ ትካላት ሃይማኖት ማለት እዩ ትካላት ሃይማኖት ነቲ ህዝቢ ኣብ ዘለዎ ቦታ ስለ ዝበፅሕዎ ንዕኡ ዝኸውን ነገራት ኣዳልዮም ክምህርዎ ክምዕድዎ ክቐርፅዎ ይግብኦም እዩ ማለት እዩ ግድን እዩ እዚ ንሕና ኻ ፀቓጥን ዘይተፀቓጥን ዝብል ስነ ሓሳብ ገና ስለዘይወፀልና ዘሎ ግድን ሓይልን ደሊ ጉልበት እንደሊ ገለገለ እዋና ሰባት ይዕሉና ነይሮም ካብ ኤርትራ ዳይሬክትሊ ናብ ኤሮጳ ምስኣተው ንሰበይቲ ዝኾነ ነገር ግበር ብልዋ እታ ሰበይቲ ከዓ ይመኽርዋ እዮም ኣብቲ ዓዲ ሰብኣይ የድልየክን እዩ ንሕና ባዕልና ኣለና ልክብልዋ እዮም ኪድ ባዕልኻ ፍለጥ ትብሎ የበላሽዋ ጥዋዕው ዓቢሉ ማለት እዩ እሱ ናብ ዘይተደለየ ነገር ኣቱ እሳ ናብ ዘይተደለየት ነገር ኣቱ ገና ኣይወፀልና እንደሎ ነዚ ግን ከተዓረቐልና ዝኽእል ዝተፈላለየ ትካላት ኣሎ ማሕበረኩም ክህሉ ክእል እዩ ዝተፈላለየ ትካላት ኣሎ መቸስ ብዛዕባ እዚ ነገር እዚ ክሰርሕ ኣለዎ ይብል ኣብ ሚድያ ልቦና ዘለዎም ሰባት ፈላጣት ክእለት ዘለዎም ሰባት ወጭኦም ከዓ ነቲ ሕብረተሰብ ክቕልስዎ ክእሉ እዮም እቲ ሰብ ከዓ ይሰምዕ እዩ ሚድያ ይሰምዕ እዩ ሃይማኖት ኣቦታት ይሰምዕ እዩ ስለዚ ክቕልስዎ ኣለዎም ብከምዚ ዓይነት መንገዲ ክስተኻኸል ይኽእል እንተዘይ ኮይኑ ግና ነቲ ዝኸዶ ዓዲ ንዘለኽዎ ቦታ ክመስለይ ጥራይ ትብል እንተለኻ ርእስኻ ከይመሰልካ ክትነብር ኢኻ ማለት መዋልካ እጂ ከምዚ ተተፃዒሩሉ ተተደኺሙሉስ ናብቲ ክኸውን ድግብኦ ነገርስ ክምለስ ይኽእል እዩ ኣረኣየኻ ማለት እዩ እዋ ትኽክል ዋላ ኣብቲ ዝማዕበል ዓለምሲ ክንምዕብል ንኽእል ኢና ካብኦም እውን ምዕቡል ነገር ክንወስድ ንኽእል ኢና ቀደምሲ ዝከረኒ ኣነ ክነግረኩም ምስቲ ዘሎ ኩነታት ርኢኻ ዲኻ ምስቲ ዘሎ ሕጂ ምስቲ ዘሎ ሲቹዌሽን ይኽእል ምስቲ ሲቹዌሽን ሕጂ ሓያል ፃዕሪ ከድልዩ ማለት እዩ እዋ ብምሉእ እቲ ኣተሓሳስባ ክሕፀብ እንድዩ ዘለዎ እዋ ስለዚ ከምዚ እንተተገይሩስ ክኸውን ይኽእል እዩ ዝብል መርገፂ እዩ ዘለካ ማለት እዩ ኣብ ዘመነይ ዝረእኽዎ ሓንቲ ነገር ክነገረኩም እየ እንዳ ኣባ ሓጎይን ዓባየይን ሓደ ግዜ ዘይምርድዳእ ኣጋጢሞዎም መስለኒ ሕጂ ዘይምርድዳእ ከም ዘጋጠሞም ኣብቲ ገዛ ኣነ ፊል ኣይገበርክዎን ፊል ኣይትገብሮን ኢኻ ግን ሓደ ግዜ ነፍሲ ኣባት መፅኡ ገዛና ንክልቲኦም ኮፍ ኣቢሉ ገዛ ዓጭኦም ሳሎን ዓጭኦም ዓውዓው ብሉ ማለት እዩ ሕጂ ኣነ ንእሽተይ ነይረ ፅግዕ ኢለ ይሰምዕ ናብቲ ማዕፆ ፅግዕ ኢለ ሰምዕ እታ ሰበይቲ ኣብ ቅድሚት ነፍሲ ባት ብሓጎይ ትልብልቦ ማለት እዩ ትልብ ከምዚኦም ዝገብሩኒ እሳቶም ከምዚኦም ገለና እሱ ከዓ ዋዕ እዚኣ ከምዚኣ እንዳገበረት ኣሸጊራትኒ ቬንት ኣውት ገይሮም ማለት መወዳእታ ሽዑት ነፍሲ ኣባት ኮፍ ኣቢሉ ጸሎት ገይሩ ገለምታት ኣተሃዳዲኡ ማይ ፀበል ኣምጪኡ ግጭብ ኣቢሉ ኣዘሓሒልዎም ገለ ሽዑም ይዒድዎም መኺሮም ምስ ወፁ ሓዳር ተቐይራ ካልእ ነገር መሲላ ኣብ ካልእ ኣጋጣሚ ካልእ ክዕኾም ማለት ሕጂ ሚድየተር ማእከላይ ምግባር ኣብ ማእከል ሓደርካ ሚዛንካ ዝሕሉ ማእከላይ ብፍላይካ ትካላት ሃይማኖት ማእከላይ እንድሕር ገይሮም እቲ ሕብረተሰብ ዘይምዕብለሉ እዚ ዝብለኩም ዘለኹ ሲ ንልዕሊ 50 ዓመት ብሓዳር ዝነበሩ ሰባት እዮም ልዕሊ 50 ዓመት ማለት ኣይተበዳደሉ ማለት ኣይኮነን ሕማቕ ኣይጋጠመን ፅቡቕ ኣይረኣዩን ማለት ኣይኮነን ግን ቬንት ኣውት ዝገብሩሉ ምሽ ዘንፍሱሉ ነቲ ኣብቲ ውሽጢ ሓዳሮም ዘሎ ተዓቢጡ ዘሎ ጉዳይ ዘውፅሉ መንገዲ ስለ ዝገበሩ ዝሓሸ ሕጂ ንሕና እውን እዚ እንተተኸተልናዮ ዝሓሸ ኢንስቲትዩሽን ቢልድ ክንገብር ንኽእል ኢና ምክንያቱም ደቅና ከዓ ዝበሃል ነገር ስለ ዘሎ ብድሕሪና እቲ ሓዳር ዝበሃል ነገር ብምንታይ ትርጉም እዮ ዘለኹም መወዳእቱ ክጭበጥ ከሎ ቅድሚና ምፍታሕ ምኻድና እስኻ ተፍለየ ኣርእስቲ ወይ ተፈለየ ሓሳብ ስለ ዘለካ
ቅድምና ፍታሕ ምምፃእና ክስምልሳ ዝደሊ ነገር ኣላ ከመይ ይረኣይካ ቀጻልነቱ ወይ ህላውነቱ እወ እሱ እዩ ዳርጋ ሓደ እንተንሕቶ ሕጂ መጀመርታ እቲ ሓዳር ብዝፀንሐ ታሪክ ማለት እዩ ጓል ኣንስተይቲ እቲ ኣንስታይ ባህሪ ዝበሃል ንሱ ዋጋ እናኸፈለ ዘቆፀሎ ትካል እዩ ከም ስቴትመንት ሕጂ ኣብ ዝኾነ ነገር ክቕፅል ተኾይኑ ዋጋ ዕዳጋ እንድዩ ገለ ትኸፍል እስኻ ወላ ክንራኸብ ከለና ሕጂ እንታይ ትብለና ነርካ መንጎ ሪስፔክት ዘለዎ ንዘራረብ ትብለና ነርካ እንታይ ማለት እዩ ገለ ሓርነትኩም ሲ ኢለይዎ ዋጋ ዕዳጋ እዩ ኦኬ ዋጋ ዕዳጋ ክትራኸብ ከለካ ክልተ ሰባት ሲ ብዋጋ ዕዳጋ ኢኻ ትራኸብ ሪስፔክት ገለ ማለት ትብል ስኢልካ ሕግታት ተቐምጥ ማለት መታን ክትረዳዳ እዩ ሕጂ ዋጋ ዕዳጋ እንተዘይ ከፊልካ እቲ ምምሕባር ዝበሃል ኣንጻር ባህርና እዩ ንሕና ኢንዲቪጁዋል ኢና ሶሻል ኣኒማል ዶ ገለ ሚታት ተወደቡ ገለ ትምውዳብ ዝመረፅናዮ ክንሕይል ኢልና ቢገር ኮው ስለ ዘሎ እምበር ኣንጻር ባህርና እዩ ኣነ ምስ ኣርባዕቲኹም ኮፍ ዘብል የብለይን ግን ክትከላኸሉ ኣለኩም ስኻ ገዛ ትሰርሓለይ ስኻ ኣይቲ ትሕግዘኒ እዚኣ ገለ ሚታት ነናቶም ተሓሚመ ትሕክመኒ ነዚ ደልየ ቀሪበኩም እምበር ኣይደልየኩም ነ ኦኬ ብዋጋ ዕዳጋ ኢኻ ትነብር እዚ ዋጋ ዕዳጋ እዚ ኣብ ሓዳር ኣምፃዮ 99 ሚእታዊት ታጓል እያ ትኸፍሎ 99 ሚእታዊት ሳና ኸፈለ ተቐፂላቶ 4,000 ዓመት ሕጂ ይኣኽለኒ ኢላ ክላይማክስ ዝበሃል ኣሎ ፊልም ክላይማክስ በፂሑ ይኣኽለኒ ትብላላ ስለዚ እንታይ ትፍታሕ ኣብ ሎጂክ ተመፂኻ ንሳ ይኣኽለኒ ሕጂስ ሰብ ክኸውን ናይ ደብረፅዮን ገይረ ትዘራርባ እምበር ይኣኽለኒ ኢላ ኦኬ ይኣኽለኒ ስለ ዝበለት እንታይ ክመፅእ ደለዎ ፍታሕ ክልተ ኣማራፂ እዩ ዘሎ ወይ ሓዳር ፌል ገብር እዩ ከም ሓደ ምህዞ ክመውት እዩ ገለ መተካእታ ክመፆ እዩ ወይ ድማ እዚ ንጉስ ኮይኑ ኣብ ኩርሲ ን4,000 ዓመታት ኮፍ ዝበለ ንጉስ እታ ኩርሲ ክቃፅል ኣለዎ ካልእ ኣገባብ ከምፅእ ኣለዎ ንነብሱ ከዕብያ ኣለዎ እንታይ ማለት እዩ እዚ ንመብዝሕትኡ ስምዒታታ ክስከም ከምዚ ክትብሎ ፀናሕካ እዚ ታሪኻት ንሰምዖ ኣብ ኤውሮጳ ካብ ገዛ ደፊኦም መን ብፓላሶ ሓንቲ ኮይ በደላ ሰብ ኮይነን ኣነ ስምዒት ኣለኒ ክኸይድ ክሰርሕ በትኻ ኣለዉ ክሪኦም ሚውዚየም ክኸይድ ገለ መለኢላ ዓይኖም ቂሓ ምስክነይቲ እዚ ኩሉ ዓመታት ሲ ኣብ በዓትያ ነይራ ሕጅስ ገለ ክኸውን ትብላላ ነዚ ምፅዋሪ ስኡ ነሱ ኣብ ልቡሎ ኣብ ደሙሎ ናይ ኣባሓጉ መንያዝያ ንዓይን ሰብኣይሲ ከምዚ ትብለኒ መፀጋ ማለት እዩ ካልኣይ ግዜ ምስ መለሰትልካ ትፀፍዓ ድሕሪኣ ደላ ሰሞንካ ብፓላሶ ትደፍዓ ገሊኦም እውን ብኻራ ዝቐትልዎን ኣለዉ ስለዚ ሓዳር ክቕፅል ተኾይኑ ሓደ ምክንያት እዩ ዘሎ እቲ ወዲ ተባዕታይ ዝበሃል ፍጥረት ኤሊቬትድ ክኸውን ኣለዎ እንታይ ማለት እዩ ኤሊቬትድ እቲ ናቱ ንቕሓት ክዓቢ ኣለዎ ካልእ ኣማራፂ የለን ክዓቢ ኣለዎ ኣይፃወረክን የብላ ነዚኣ ኖ ስኽዳ ምሳይ ኮፍ ኢልክ እንዲ ክትውዕሊ ኣፈኣፈይ ትምልስለይ ገለሜታት ዲግሪ ኣለኪ ዘይከውን እብላ ኣነ እዚ ዓቢ ፒኤችዲ ዘይገብር ብትምህርቲ ብስምዒት ብሓሳብ ፒኤችዲ ዘይገብር ብኩሉ ኤሊቬትድ ክገብር ዘለዎ እቲ ወዲ ተባዕታይ እዩ ካልእ ኣማራፂ የለን ኤሊቬትድ ክገብር ኣለዎ ክሓልፋ እንዲ ዝደሊ ዘሎ ንሳ እኮ ሕለፈኒ እያ ትብል ደላ ኣብ ሎጂክ ተመፂኻ እኮ ብዙሕ እውን እቲ ናይ ኣዴታታ ገለ ስለ ዘሎ ብደማ ክሓልፈካ እውን ኣይትብልኒ እኮ ነፍሳ ኮይና እያ ትቐርበካ ደላ ምፅቃጥ ሰይኣኽለኒ እምበር ክሓልፈካ ገለ መለ እውን ብዙሕ የለን ኣብ 80 ሚእታዊት ገለ ኣዋልድ ተሪኢኻ ሲ ሕለፈኒ እየን ዝብላኻ ግን ክትሓልፈና ኣይከኣልካን ጠጠው ኢልካ ርጅድ ኮንካ ርጅድ ሓደ ከውሒ ኮይኑ እቲ ፍጥረት ናይ ተባዕታይ ሲ ጠጠው ኢሉ እሰን ከዓ መፅየን ስለዚ ታፍታሕ ኣብ እንዳ ሸይጣን ኣትዩ ሰብኣይ ክዓቢ ኣለዎ ብኩሉ መንገድታት ክዓቢ ኣለዎ ብፋይናንስ ክቕድማ ለይትን መዓልትን ይስራሕ ብሓሳብ ክቕድማ ሳመፅ ኣላ ኩሉ ከምቲ ናቱ ምፅእ ኣላ ይቐድማ የርእያ ፊዚካሊ ጅም ወዲ ጅም ይኺድ ብኩሉ መንገዱ ፒኤችዲ ይስራሕ ከም ፒኤችዲ ኣብ ኮቴሽን እቲኻ ማለት ይዕበ ኤሊቬትድ ይግበር እቲ ናቱ ኮንሽስ ታሽሙ ይዕብዮ ከምኡ ኣለዉ ሕጂ ለባማት ንብሎም እንታይ ድዮም ዓብዮም አንደርስታንዲንግ ትብል ቃል ፈትያ እርዳእ ኣለዩ ትብለካ ሓጂ ጓል ትመርፆ ሰብ ሪኢኸላ እርዳእ ተኾንኩም እርዳእ ኣለዩ እንታይ ማለት እዩ ኤሊቬትድ እዩ ከም ሰብሲ
ኢጎ ዝቀተለ ሰብ እዩ ምቕታል ኢጎ ዝበሃል ኣሎ ኢጎ ክትቀትል ኣለካ እንድሕር ደኣ ክትርዳእ ኣላ ኮንካ ምስ ኢጎኻ ኮፍ ኢልካ ኣይከውን እዩ ኣነ ኮ ሰብኣየ ትመፀካ ትደምካ ዛረበካ ማለት እዩ ሕጂ ምቕታል ኢጎ ቀሊል ስራሕ ኣይኮነን ኩርዓትካ ትዕቢትካ ምቕታል ምስኡ ግጠም ውፈር ጎቦ ዲኻ ትኸይድ ኣብ ገለ ጸሎት ዲና ማጨሎት ዲኻ ትሕፀብ ምስኡ ግጠም ንኡ ሰዓሮ ንኡ ስዒርካ መረዳእታ ዘለካ ሰብ ኮንካ ምፃ እርዳእ ኣለዮ ክትብለካ ገፊሕ ኢኻ ከምዚ ፀቢብ ገዛ እንተኮይኑ ኣይትወካን እዩ ገፊሕ እንተኮይንካ ስኻ ክትኣትወካ ሕጂ ትፀገም ኣብቲ ዝነበርናዮ ፅበት ስለ ዘለና ንሕና ኣብቲ ዝነበርናዮ ዓመታት ዝነበርናዮ ፅበት ኣብ ኣለና ክንእትወን ኣይከኣልናን ንክፋሕ ማለት እዩ ንክፋሕ ኦኬ ሰን መፅአን ኣለዋ ሓርነተን ኣውጀን ኣለዋ እቲ ሓደ ዓቢ ትርጉም ወይ ምኽንያት ሓዳር ክቕፅለሉ ዝኽእል ዕብየት ናይ ወዲ ተባዕታይ በዚኣ የንኽ ክዛዝም ዘለ ማለት እዩ ንሕጂ ያኽለና መስለኒ ኣብዚ ክንዛዝም ኢና ኣብ ዝቕፅል ክንቅፅሎ ኢና ሓንቲ ካብዚ ናይ ሎም ዕላልና ነጥቢ ደውሰድክዋ እቲ ዕብየት ወይ ድማ እቲ ደረጃ ምዕባለ ናይ ጓል ኣንስተይቲ ሲ ኣብ ከመይ ኩነታት እዩ ዘሎ ወይ ከዓ ምፅቃጥ ጓል ኣንስተይቲ ኣገዳሲ ድዩ ኣይኮነን እዚኣ ከዓ ኣብ ቀፃሊ ንዕለና ተስፋ ገብር ከመርእስቲ ሒዝና ምክንያቱ ኣዝያ ኣገዳሲት ነጥቢ ኮይና ስለዝተሰማዓትኒ ጓል ኣንስተይቲ ክትፅቀጥ ኣለዋ ዲና ክንብል ዘለና ወይስ ጓል ኣንስተይቲ ተሓርነታ ወይ ናፅነታ ክትእውጅ ኣለዋ ሕጂ በቲ ናይ ቀደም ደይኮነ በቲ ግዜ ዲና ክንከይድ ዘለና እዚኣ እውን ኣስፋሕ ቢልና ክንዕለላ ተስፋ ገብር ሎሚ ኣዝና ኢና ነመስግነኩም ማለት እዩ ብሽም ተኸታተልትና ብሽም ዋላ ቲቪ ደጊመ ከመስግነኩም ፈቱ ይቐኒልና ክብራት ተኸታተልቲ ዋላ ቲቪ እዚ ክትከታተልዎ ዝፀናሕኩም ዕላል ወይ ድማ ናብ ክትዕገፁ ዝኸደ ሓሳባዊ መግለፂ ብዛዕባ ህላውነት ናይ ሓዳር ወይ ድማ ሓዳር ክህሉ ኣለዎ ዶ የብሉን ዝብል ኣርእስቲ እዩ ፀኒሕ እሞ ትከታተልዎ ፀኒሕኩም ትኮኑ ተስፋ እንዳገበርና ኣብ ዝቕፅል ካልእ ኣርእስቲ ኣልዒልና ከምዚ ዓይነት ክፉት ዝኾነ ዘተ ከነካይድ ወይ ድማ ንክትዕድጥዕም ነገራት ከነዳሉ ኢና ክትከታተሉና እንዳዓደምና ናይ ሎሚ ኣብዚ ክንዛዝም ኢና ደጊምና እንዳመስገና ይቐኒልና እንዳበልና ሃናፅ ርእቶታትኩም ግን ደጊመ ካሕብረኩም ዝፈቱ ሃናፅ ርእቶታት ምዝህልወኩም ኣብ ኮመንት ፃሓፉልና ኢኹም ወይ ካልእ ክልዓል ኣለዎ በዚ ሰብ በዚ ሓሳብ እዚ ክርድኦ ኣለዎ ክፈልጦ ኣለዎ ትብልዎ እንተሊኩም ከዓ ሓሳብኩም ክትፅሕፉልና እናተላበና ኣብዚ ክንሰናበት ኢና ይቐኒልና